يستحني عدي هاجر فرعات يسمعني سمك بلبل فرعات يسمعني عدي هاجر لسا يسمعني السمك بلبل فرعات يسمعني عدي هاجر ناس سقراي عري عدي هاجر فرما يستحني عدي هاجر فرعات يسمعني سمك بلبل فرعات يسمعني عدي هاجر لسا يسمعني السمك بلبل فرعات يسمعني عدي هاجر سلام تعني هابلي كبرات بيت سودة دوت ميديا كمون تخطاتلتي مدب كاباخم نواخم نايلومي توساخي مدب كاباخم نواخم ناي لايف بروغرامنا سمعتون انجيج تسخونلو ساتفلو مالتيو اوزيو بشات بوكس كتصحفو تغليوخم زيت تقبرلو مدرخنا مدبنا إنا حيزنا مسينا زلنا مسانا ختصنحو مدلواتنا ختكافلو مدلواتنا ونا وكل ختباصحو اجامكم كتصاوتو بزي قاطعم خصوع فتو مس باشا دستا إنا تصانحيت كنقبر لومي مس باشا نقبرو زته دقيمه كتكتاتلونا نعدمكو نفتوانا بروغرام كوزلو باشا نقعد حال مزاخا سلام قاعد حنسنها دكتور هايله قرم يغني اللي مو عبيت زعباتات يومكم تو برئسن رئي زلنا عبيت زعباتات ينا خنرئي مسك زينا كلتا سلستا زخونو عبيتن وسنتن زعباتات نار أنا خن صنحنا نقر قن تمالون كم صوينا يا خمز نبرنا تساتفتي خنقورم نخلينا تخاتاتلتنا أب chat box كصحفو خليهم display ناقبرنا تو حساباتهم كالوتون ككافلوه كم حطون تحليون حطوتاتهم عاوزيهم مدرخ نخملس كنقبر كمن نخل أفليت رئيسنا نايلومي باشا وشتاون قداماون فتناتات حوحات إلنا إنا نخيد زلنا زيغن بالكلنا حوحات بهالودب بستفلي ملكعو سلاناتا مزتاي سلاناتا مزرابد لا يخوينو سلسة رخبت رح يكون كنبلو غمز قننا حوحات كافت السرحاتون العلي كافت تاريخان العلي انت وديقا حمل حيزات عينت ودب كوينا اللان داولنا يزقننا سلزغونة زي مالت اتتاريخ كمزلو خوينو تسرحاتو اتناي حوحات رول كمزلو خوينو تقراويتو مخاناون كمزلو خوينو حوحات بهال ودب جن نهزب تقراي بشمو سلام فريماتو اللزمات سلزغونة قديتها مرأي أدلاي إيو بدقن بوشتن زبده فتناتات انتهى اليوم زم فتناتات زيوم بأقبابو بقزيون كملو سلسلة زلو ومنا أبزيو رئيس غيرنا مريسنا يزلنا مالتي لذي زيوم بقمت بمتاو انتهى إيوم توم وشتاون قداماون فتناتاتا مو اندحر بزيوم توديهان توديقا حادقا حيزو اللو خمس زخل الحزب تقراي لنا كن رئيس لزلنا ايو مالتا ايه ودب حوحات ما أخلاي كوميتينا حوحات أو أخيواي زركب لومي دحر ساعات كأتو يوم تواهيل سلز نبرة أت يوم بزول عرس أمنتي الزارب زلهو أو أخيواي ركبهم تأخيوا ما أخلاي كوميتي حوحات صويعو صح فتسام حوحات صويعو خمس صويعو تبهالي نجار يلا قادأس بودب تصويعون دالنا سنحنا مخنياتو ما أخلاي كوميتي ساتفول سلز زلهو قصصر كوميشن وصيو ناي حوحات أخيبا يكونن يلو بقلسي أقميتو ويو إتا أخيبا غزيهم محدار كم صوح غزيهم محدار بعلي أقميت غزيهم محدار أخيبا صويعو وانتو خوين دا أخيبا زيو غزيهم محدار صوح أخيبا دا أمو نمنتاي ناي ودب كنتاتي الرئز بالحطو كل عال نبوري expected وني
ማለት መብዛሕትና እንጽበዮ እዩ ማለት እዩ ምክንያቱ ግዝያዊ ምሕዳር መንግስታዊ ስርሑን እምበር ናይ ውድብ ጉዳይ ኣትዩ ክፍትፍት ኣግባብ ስለ ዘይኮነ ማለት እዚኦም እንዳረኣናዮም ዝቐነና እዮም ሎሚ ግን ክንሪኦ ዘለና ከም ዝበልናዮ እንድሕር ተፈቲና ተዓንቂፋ እንድሕር ወዲቓ ፀገም ሒዛትልና ትመፅእ እንተኮይና እንታይ ፈተና ከምቲ ቅድም ኢለ ዘቕምጦ ዝነበርኩ እውን ሰብኣይ ናይ ጎባኑ ሕነፈደየ ከም ዝበሃል ይትረፍ ዶ ፈታውን ናህና እያ ኢሉ ዝኣምናን ህዝቢ ፀላእ እውን ክድግፍ ኣለዎ ንምንታይ ታ ሰላም ንድሕሪት ከይትምለሰና ታ ዝፈረመታ ውዕል ሰላም ኣብ ሓደጋ ከይትወድቀና ለዝቶም ሕቶታት ከበድቲ እዮም ክብል ደልየቶም እንሪኦም እሞ እንታይ እዮም እቶም ውሽጣውን ግዳማውን ፈተናታት ሕወሓት ክልተ ነጥቢ እውን ኣብቲ ሓቲሮሉ ይገብር ብዘሎ ርእሲ ትሪኦ ኣለካ ኢለ ይኣምን እቲ ሓደ ሕወሓት ሕጋዊት ፓርቲ ኣይኮነትን ኢሎም ብልፅግና ብዘቕረብዎ መሰረት ሕጋዊት ኣይኮንክን ተባሂላ ከፊላ ኣላ ሕጋዊት እየ ሕጋዊት ኣይኮንክን ናብ ዝብል ክርክር እውን እዮም እትዮማ ዘለዎ ካልኦት ስራሕቲ ከይስራሕ ንሱ ብኣግባቡ ብግዚኡ ክምለሰሉ ዝኽእለሉ ኩነታት ኣይነበረን ዶ እቶም ፈተናቶም ወጢሮም ሒዞም እኒአው ዋላ ካብቶም ፈረድቲ ጀሚሩ ካብታ ሕጋዊት ኣይኮንክን ኢላ ፅሒፋ ሓንቲ ወረቐት ብጣስ ወረቐት ዝሃበት ብርቱካን ሚደቅሳ ጀሚሩ እስካዕቱ ከስተኻኽል እንዳኸኣለ ክሓትት እንዳኸኣለ ስቂሉ ዘሎ ክንሪኦም ምእንታን እዩ ውሽጣውን ግዳማውን ኢልና ቀሚጥናያ ዘለና እሞ ከመይ ኢኻ ትሪኦ እዚዩ ባሻ ሓሳባት ካቕምጥ ኣነ እውን ክምለሳ እየ እዛ ነጥቢ ነገር ግን ታ ፍሬም ንምቕማጥ እየ ዝምኩር ዘለኹ ኣብ ምጅማር ንምባል እዩ ባሻ ነዋኻ ግርም ክብረት ያበለይ ዶክተር ሃይለ እቶም ፀገማት ጠቕልል ብዘበለ መልክዑ ከምቲ ኣብ ርእሲ ተቐሚጡ ዘሎ ውሽጣውን ደጋውን ፈተናታት ኢልካ ክቕመጡ ዝኽእሉ እዮም ብጠቕላሉ ማለት እዩ ምናልባት እቲ ዳሕረዋይ ማለት እውን ደጋዊ ወይ ከዓ ግዳማዊ ብዝብል ተቐሚጡ ዘሎ መብዛሕትኡ ብጥቕሉል መልክዑ ዝርድኦ ብግልፂ ፀላእቲ ኣብ ልዕሊ ትውድብ ዝግበር ቀጥታውን ዘይቀጥታውን ፅዕንቶታት ኩሎም ዝሓዘለ እዩ ብፍላይቶም ብቐጥታ ክፅርሑ ዝኽእሉ ኣካላት ፀላእቲ ህዝቢ ትግራይን ፀላእቲ ህዝቢ ውድብን ተመሳሰልቲ እዮም ንህዝቢ ትግራይ ዝበደሉ ወይ ከዓ ኣብ ልዕሊ ህዝቢ ትግራይ ናይ ፅንተት ኩናት ዝኣወጁ ኣብ ልዕሊ ትውድብ እውን ናይ ምፍራስ ኣዋጅ ዝኣወጁ እዮም ተመሳሰልቲ እዮም እዚኦም ብዙሕ ፀገም ዝፈጥሩ እዮም ብዙሕ ዝዝረወሎም ወይ ድማ ከም ሓዱሽ ሓበሬታ ዝውግዐሎም ግን ኣይኮኑን ምባል ይከኣል ማለት እዩ ምናልባት እቶም ንሶም ዝፈጥርዎ ፅዕንቶታት እቶም ንሶም ዘብፅሕዎ ፀገማት ኣብ ምፍታሕ ብዙሕ ዘይተፈትሐ ነገር ስለ ዘሎ ንምንታይ እዩ ከምዚ ዘይኮነ እናበልካ ብዙሕ ምውጋዕ ይከኣል እዩ ኣብዚ ጉዳይ እዚ እቲ ቀንዲ ግን ብፀላእቲ ወይ ድማ ብደጋውያን ሓይልታት ዝበፅሑ ፅዕንቶታት ኣብ ምቕናስ ካባና ወይ ከዓ ካብ ተጋሩ ምክንያቱ እቲ ናይ ትግራይ ፖለቲካ ዝወከለ ውድብ ሕወሓት ስለ ዝኾነ ብወገን ሕወሓት ዘይተፈፀሙን ነቲ ናይ ግዳማዊ ፅዕንቶ መገብቲ ዝኾኑ ውሽጣዊ ሕመቃትን ፈተናታትን ግን ኣለዉ ማለት እዩ ስለዚ ብዛዕባ ሕጋውነት ክኸውን ይኽእል ብዛዕባ ናይቲ ውድብ ጠንኪርካ ምኻድ ብዛዕባ ተቐባልነት ብዛዕባ ዝተፈረመ ሰነድ ተግባራውነት ካልኦት ተሓሓዙ ነገራትን ክንርኢ ከለና ፀላእቲ ስለ ዘይደለዩ ጥራሕ ዘይኮነ ወይ ከዓ ግዳማውያን ሓይልታት ስለ ዘይደለዩ ጥራሕ ዘይኮነ ውሽጣዊ ዓቕምና ውሽጣዊ ሓይልና እውን እንተስ ብትልግምቲ እንተስ ብዝተፈላለየ ምክንያት ርግፀኛ ኮይንካ ክዝርብ ብዘይኽእል ብዘየገድስ ብዘርአዮ ክፍተት እዩ ማለት እዩ ሕዚ ትልግምቲ እንብሎ ብፍላይ ብውፅኢት ነገራት ብውፅኢት ትልክዕ ከለካ ሓደ ግዜ እቲ ውፅኢት ዝምስክሮም ነገራት ኣለዉ
ኣንፈት ናይ ኩነታት ክትርኢ ከለኻ ክትብሎም ትኽእል ክተተንብቦም ትኽእል ነገራት ኣለዉ ስለዚ ምዝ ክርአ ከሎ እዚ ውድብ እዚ ብግዳማውያን ሓይልታት ዝበፅሕዎ ፅዕንቶታት ንኸይምክት ኣብ ውሽጢ ካልእ ከም ድላዩ ክስጉም ዘይፈቅደሉ ዓቋቁሞ ከም ዘለዎ ምርዳእ ይከኣል ማለት እዩ እዚ ካብ ምርግጋፅ ፖለቲካል ሓድነት ክሳብ ትውድብ ዝፈረሞም ወይ ዝኣተዎም ቃል ኪዳናት ተጊኻ ዘይምፍፃም ዝዝርጋሕ ክፍተት ኣሎ እዚ ክፍተት እዚ ኣብ ምፍታሕ ኣብ ክንዲ ምዝታይ ኣብ ክንዲ ምዝርራብ ኣብ ክንዲ ምርድዳእ ድማ ትሕትኡ ናብ ዝኾኑ ንስኻባ ንስኽባ ሕቱኽቱኻት ክእቶ ከሎ እዚ ናይ ብሓቂ ተሓሲቡሉ እንተኮይኑ እውን መሲልዎም ወይ ብመሲሉኒ ዝግበር ዘሎ እንተኮይኑ እውን ብዘየገድስ ናይቲ ውድብ ምንቅስቃስ ክሳብ ዝሓንኮለ ፈተና ኮይኑ ተረኺብሎ ማለት እዩ ውሽጣዊ ፈተና እዩ ስለዚ ደጋውያን ሓይልታት ካብ ደገ ሒዞሞ ዝመፁ ሓይሊ ብመሰረቱ ብናይ ፅንተት ኩናት ዝግለፅ ሓይሊ ነይሩ እዚ ብፅንተት ኩናት ብናይ ፅንተት ኩናት ዝተዓጀበ ናይ ደገ ሓይሊ ብዙሕ ግፍዕ ፈፂሙ ብዙሕ ኺሳራታት ኣብፂሑ ከምኡ ኮይኑ እውን ስለ ዘይወድኡና ጥራሕ ከምቲ ዝደለይዎ ስለ ዘየብረሱና ሙሉእ ንሙሉእ ጥራሕ ኣብኡ ዝጎደለ ብደገ ዝጎደለ ውሽጢ ምምላእ ኣድላይ ኢሎም ስለ ዝሓሰቡ ነቲ ውድብ ውሽጣዊ ፈተናታቱ ኣብ ምብዛሕ ውሽጣዊ ነቲ ናይ ደገ ፅዕንቶታት ክድግፉ ዝኽእሉ ባህርታት ከምኡ እውን ምቹው ኩነታት ዝፈጥሩ ዘረክቲ ሓድነት ዝኾኑ ኩነታት ምስ ስልጣን ዝተሓሓዙ ምስ ገበን ዝተሓሓዙ ተረኻት እዚ ብዛዕባ ክውንነት ዘይኮንኩ ዝብል ዘለኹ ብዛዕባ እቶም ዝወሃብ ኣጀንዳ ማለት እየ ኣብዚ ዝዛረብ ዘለኹ ወዘተ ተገይሩ ውሽጣዊ ፈተና ክፍጠር ተገይሩ ማለት እዩ ስለዚ ውሽጣዊ ፈተናታት ሕወሓት ብጭቡጥ እንታይ እዮም እንተኢልና ሓደት ብግልፂ ዝረአ ዘሎ ኣብ ኩናት ዝሓበረ መሪሕነት ኣብ ኩናት ዝሰመረ ሰራዊት ንወሎ ህዝቢ ንወሎ ብዘየገድስ ኣብ ፅባሕ ኩናት ከም መሪሕነት ዘሎ ብርኡይ ናይ ሓድነት ኣፈላላይ ካብ መሪሕነት ወፃኢ ዝዕዘብ ዘሎ ህዝቢ ብርኡይ ናይ ስጋኣትን ጭንቀትን ኩነታት ብዝግለፅ መንገዲ ኣብ ከቢድ ሓደጋ ወዲቑ ይርከብ ማለት እዩ እዚ ናይቲ ብደገ ዝመፀና ናይ ፅንተት ኩናት መመላእታ ብውሽጢ ንምክያድ ናይ ዝተሃቀነ ውዲት ተግባር ውፅኢት እዩ ፀላእቲ እቶም ውሽጢ ኣቲኻ ወይ ድማ ብውሽጢ ኣቢልካ ክፍጠር ዝኽእል ዕንወት ውፅኢታውነት ዘረጋግፅሉ ዘለዉ ምዕራፍ ኢና ንርከብ ሕዚ ማለት እዩ ሕዚ ብዙሕ ግዜ ናብ ከምዚ ዓይነት ነገራት ንኸይንኣቱ ብብርኪ ሓድነትና ነፅንዕ ትገልፆም ኣብ ሚድያታት በዚ ብርኪ እዚ ግልፂ ዘይተውግዐሉ ኩነታት እዩ ዝበዝሕ ሕዚ ከምዚ ንብል ዘለና እዋኑ ስለ ዝኣኸለ እዩ እዋኑ ስለ ዝኣኸለ ካብዚ ንላዕሊ እውን ብዙሕ ክትሽፍኖ ትኽእል ነገር ስለ ዘየለ ምናልባት ብስም ደሓን ኣለና ብስም ኣብ ፅቡቕ ኩነታት ኣለና ምዝንጋዓት እውን ከይፍጠር ንኩሉ ነገር ብንቕሓት ምክትታል ኣድላይ ስለ ዝኾነ ኢና በዚ ብርኪ እዚ ናብ ምዝራብ መፂና ዘለና ማለት እዩ ስለዚ ድሕሪ ፅባሕ ኮይና እንታይ እዩ ተገይሩ እቲ ውሽጣዊ ፈተና ንምፍጣር ሓደ ስልጣን ብባህሪኡ ናይ ውድድር ዓውዲ ብደገ ይኹን ብውሽጢ ማለት እዩ ስለዚ ኣብ ፅባሕ ኩናት ኣብ መሪሕነት ናይ ስልጣን ፈንጂ ኣብ ማእኸል ብምቕማጥ ንሰንሳቱ ክባላዕ ንሰንሳቱ ክመነጣጠል ሓደ ናይ ፀላእቲ ሽርሒ እዩ እዚ ድማ
ኣብ ሃዋሳ ተኻይዱ ዝነበረ ናይ ሓባር ጉባኤ ውድብ ጀኖሳይዳል ሓይሊ ብልፅግና ብግልፂ ዘቐመጥዎ ሰነድ እዩ። እዚ ሰነድ እዚ ብተደጋጋሚ ኣብዚ ኣብ ደደቢት ሚድያ እውን ኣቕሪብና ነርና ኢና ዝኾነ እዋን ፍቐዱ ፌስቡክ እውን ተበቲኑ ርኢና ነርና ኢና። ኣብ ፅባሕ ኩናት መሪሕነት ህወሓት ይኹን መሪሕነት ሰራዊት ሰንሳቱ ክባልዕሉ ዝኽእል ምዕራፍ ምፍጣር ሓደ ስልቲ ፀላእቲ ከም ዝነበረ ብግልፂ እዮም ፅሒፎም ብኣምሓርኛ ብግልፂ ዝተፃሓፈ እዩ። ድሕሪኡ ተወዲቡ ንደጋዊ ሓይሊ ክውንጅል ዘይኮነስ ስኻባ ስኽባ እናተባሃለ ንሰንሳቱ ክወነጃጀል ዝኽእለሉ ኩነታት ክመፅእ እዩ። ኣብ መወዳእታ ድማ ንሰንሳቱን ትወነጃጀል ንእግሮ መንገዱ ብዝህቦ ምስክርነትን ብልፅግና እውን ብስም ስግግር ፍትሒ ዝስንዖም ድራማታትን ሓዊስካ ተሓታትነት ናይዚ ኣብ ልዕሌና ዝተፈፀመ ገበን ፅንተት ወይ ድማ ዘር ምጥፋእ ገረብ ብሓኽላ ብዝበሃል ኩሉ ነገር ናብ ትግራይ ምግልባጥ እዩ። እዚ ኣብ ቅድሚት ከምቲ ትሪኦ ዘለካ ዶክተር ሃይለ ዲስፕሌይ ትገብሮ ዘለካ ናይቲ ጁንታ ፖለቲካውን ወታደራውን ኣመራርሓ ንሰንሳቱ ክወነጃጀል ይገብር እዩ ዝብል ዘሎ ድሕሪ ኩናት ኣብ ትግራይ ዝህሉ ኩነታት ማለት እዩ። ናይ ውድቀቱ ምክንያት ድማ እከለባ እናተባሃለ ምክፍፋሎ ይተርፍን ኣብ ማእኸሎም ዝነበረ ፀንሐ ቅርሕንቲ ብግዝያዊ ዓወት ተሸፊኑ ናይ ሓባር ፀላእ ንምጥፋእ ብሓደ መሲሎም ዋላ ሕብረት ዘለዎ መሲሎም እንተተረኣዩ ድሕሪ ኩነታት ግን ናብ ሓድሽ ምስንፃቕ ክርግረጉ እዮም ክኣትዉ እዮም ይብል። እዚ ኩነታት እዚ ብዝግባእ ምጥቃም እንድሕር ዳኣ ተኻኢሉ ናይ ትግራይ ሓይሊ ንምፍርራስ ወይ ድማ ዘበኣእሱ ወታደራውን ፖለቲካውን ስልትታት ብዝተዋደደ ኣግባብ ምፍፃም እንተተኻኢሉ እቲ ዝበታተን ሓይሊ ንምቕባር ፅቡቕ ኣጋጣሚ ዝፈጥር ይኸውን እያ ትብል። እዚ ኣብ ሰፊሕ ናይ ምስሊ ክረአ ከሎ ተስፋ ገብር ኩሉ ሰብ ብዝግባእ ከም ብውዕድር ረኺቡ ኢለ ዝሓስብ ማለት እዩ። ሕዘብ ቅድሚ ዝነበረ እዚ ከምቲ ዓንቶ ዝገለፅክዎ ኣብ እዋን ኩናት ኣብ ሃዋሳ ተኻይዱ ዝነበረ ናይ ብልፅግና ኣኼባ ሰነድ ዝቐረበ እዩ ብግልፂ ማለት እዩ። ሕዘብ ትግራይ እንታይ ይኸውን ኣሎ እዩ ብጣዕንቶ ዝበልኮ ብመሰረት ዝተለምዎ ትልሚ እቲ ፈተና ካብ ደገ ናብ ውሽጢ ካብ ብደገ ብውሽጢ ክኸውን ተሰሪሕሉ ነዚ ናይ ፀላእ ስራሕ እዚ ዝድግፍ ሰነፍ መሪሕነት ድማ ካብ ውሽጢ ተፈጢሩሉ ሕዚ ብጭቡጥ ኣብ ትግራይ ዘሎ ህዝቢ ተስፋ ዝገበረሉ ፖለቲካዊ ሓይሊ ብጭቡጥ ብዛዕባ ሓድነት ትግራይ ብጭቡጥ ብዛዕባ መሬት ትግራይ ብጭቡጥ ብዛዕባ ተመዛበልቲ ብጭቡጥ ብዛዕባ ሰብኣዊ ረድኤት ብጭቡጥ ብዛዕባ ምውራር ምውፃእ ወረርቲ ኣይኮነን ዘውግዕ ዘሎ ብጭቡጥ ዘውግዕ ዘሎ ብዛዕባ እቲ ሕዚ ንሪኦ ዝነበርና ሰነድ እዩ። ብዛዕባ ንስኽባ ንስኻባ ብዛዕባ ሕዱር ቂምታታት ብዛዕባ መን ንመን ይስዕር ውሽጣዊ ንሕንሕ ማለት እዩ። ትግራይ ንሰንሳታት ትናሓንሐሉ ዘይኮነ ንሰንሳታት ትደጋገፈሉን ተደጋጊፋ እኳስ እንተወፂኣቶ እዩ ኣብ ዝበሃል ኩነታት እያ ዘላ። ስለዚ ነዚ ኩነታት እዚ ኣብ ግምት ዘየእተወ ስራሕቲ ዝስራሕ ዘሎ እቲ ፈተና ብትክክል ካብ ውሽጢ ክኸውን ስለ ዝተሰርሐሉ ብደገ ብውሽጢ ድማ ነቲ ብደገ ዝስራሕ ስራሕ ምቹው ኮይንካ ናይ ምፅናሕ ፖለቲካዊ ድኽመት ስለ ዘጋጠመ እዩ። ኣብዚ
ፖለቲካዊ ድኽመት ክንብል ከለና መብዛሕትኦም ኩናት ኣብ ዘይብሉ እዋን ዝስርሑ ተግባራት ምስ ፖለቲካዊ ዕላል ተጃሚሎም ዝዕለሉ ስለ ዝኾኑ እቲ ናይ ወታደራዊ ዲፕሎማሲ እውን ብተመሳሳሊ ብኡ ስለ ዝግለጽ እዩ እምበር ኣብ ፖለቲካና ጥራሕ ኣይኮነን ኣብ መሪሕነት ሰራዊትና እውን ብተመሳሳሊ ኣብ መሪሕነት ፖለቲካና እውን ብተመሳሳሊ ኣብ ጠቕላላ ልሂቅና እውን ብተመሳሳሊ ትኩረቱ ኣብ ንሰንሳቱን ንሕንሑን ኣብ ንሰንሳቱ እምበር ኣብ ምስ ፀላእን ወይ ድማ ካብ ፀላእ መንዚዑ ከረጋግፆም ኣብ ዝግብኦ ረብሓታት ነው ይኮነን ዘሎ ሕዚ ስለዚ ውድብ ህወሓት ከም ህወሓት ውሽጣዊ ፈተናታታ እንታይን እዮም ተባሂሉ ይገለፅ ተባሂሉ ኣብ ውሽጢ እቲ ውድብ ዝበቆለ ወይ እውን ዝበቁል ዘሎ ብደገ ፅባሕ ንውሕ ምስ በለ ንዝዓፅድዎ ፀላእቲ ምቹው ኮይኑ ዝቕፅል ዘሎ ናይ ፀላእቲ ኣጀንዳታት ብትኽክል ኣብቲ ውድብ ይኹን ኣብቲ ህዝቢ ንኽሰርፁ ብፍላጥ ወይ ብዘይፍላጥ ዝሰርሕ ዘሎ ኣካል እዩ እዚ ኣካል እዚ ከምቲ ዓንቶ ዝበልክዎ ብፍላጥ ይኹን ብዘይፍላጥ ዝንቀሳቐስ ስለ ዝኾነ እከለ ኢልካ ብብርኪ ጉጅለ ብብርኪ ውልቀ ሰብ ጥራሕ ትገልፆ ኣይኮነን ኣብቲ ጠቕላላ ኩነታት ብምሉኡ ማእኸላዊ ኮሚቴ ጥራሕ ዘይኮነ ኣብ ማእኸላዊ ኮሚቴ ሓሊፉ እውን ልሂቅ ትግራይ ዝሽከሞ ውሽጣዊ ፈተናታት ኣብ ምፍጣር ዘለዎ ብፅሒት ዝወስደሉ ብጣዕሚ ሰፊሕ እዩ ተፅውዎ ኣይኮነን ትማል ወቕት ማል ንገልፆ ነርና ካብ ውድቀትን ስንፍናን ማእኸላዊ ኮሚቴ ወይ ድማ መሪሕነት ህወሓት ይጅምር ካብኡ ቀፂሉ ድማ ናብ ግዜያዊ ምምሕዳር ይኸይድ ካብኡ ቀፂሉ ድማ ኣብ መንጎ ዝኽልተ ኣካላት እዚ ኣብ ዘለዎ ሓቅታት ፈሊጡ ከም ዘይፈለጠ ንሓቅታት እናደርፀፀ እናፀቐጠ ውሽጣዊ ድሌቱ ንምሕጓስ ጥራሕ ነቲኦምን በልዎም ነቲኦምን ከይሰድዎም እናበለ ወይ ድማ ነቲ ዝጋገ ኣይኻ ነቲ ትኽክል ዝኾነ ከዓ የጥፍእኻ ዝዓይነቱ ዝመስሉ ናይ ውሽጣዊ ህልኽ ኣጀንዳታት መሰረት ዝገበረ ውዕሎ ዝውዕል ወይ ድማ ዘምሽ ዘሎ ልሂቅ ትግራይ ኣብዚ ጉዳይ እዚ ብጣዕሚ ከቢድ ናይ ሞራል ተሓታትነት ኣለዎ ማለት እዩ እሞ እታ ናይ ውሽጣዊ ፈተና ናትካ ሓሳብ እውን ንኽትበላ ዶክተር ሃይለም ብዋናነት ኣብ መሪሕነት ውድብ ህወሓት ብቐጥታ ይኹን ብተዘዋዋሪ ንፀላእቲ ዝምቹ ኣጀንዳታት ዝሽከም ሓይሊ ስለ ዝተፈጥረ እዩ እቲ ውድብ ድማ ብሓባር ዝካፈሎ ስንፍና ወይ ድኽመት ገጢምዎ ስለ ዘሎ ከም መሪሕነት ነቲ ብፍላጥ ይኹን ብዘይፍላጥ ብቐጥታ ይኹን ብተዘዋዋሪ ናይ ፀላእቲ ደጋዊ ኣጀንዳታት ኣብ ውሽጢ ንኽትጥዑ ዝንቀሳቐስ ዘሎ ሓይሊ ተቓሊሱ ከስተኻኽል ዘይምኽኣሉን ንኸምኡ ዓይነት ኩነታት ዘይምቹ ባይታ ምፍጣር ብዘይምኽኣሉን ካብቲ ዓንቶ ዝበልክዎ ቀፂሉ ብሓበራ እውን ዝሕተተሉ እዩ ማለት እዩ ኣብዚ ኩነታት እዚ ኮይኑ ከመይ ገይሩ ይውፃእ እንታይ ይኹን ኣብ ዝብል እናተዛረብና ቀኒና ኢና ማለት እዩ ስለዚ ህዝቢ ትግራይ ክፈልጦ ዘለዎ እዚ ውድብ እዚ ብፀላእቲ ብጥይት ብተኽሲ ብኩሉ ዓይነት ዲፕሎማሲን ፕሮፓጋንዳን ክወድቕ ስለ ዘይከኣለ ብማእሰርቲ እውን ብክሲ እውን ብግዛዕ እውን መፈራርሕታት ጌርካ እውን ክሰምር ስለ ዘይከኣለ ናይ መወዳእታ እዚኦም ንሰንሳቶም ኣባሊዕኻ ጥራሕ እዮም ወይ ድማ ኣጣፊእኻ ጥራሕ እዮም ክሰዓሩ ዝኽእሉ ዝብል ናይ መወዳእታ ተስፋ ዝተገበረሉ ስልቲ እዩ ኣብ ልዕሊ ህዝቢ ትግራይ ዝፍፀም ዘሎ ሕዚ ሕዚ እውን ካብ ናይ ህልኽ ፖለቲካ ንዘይወፀ ልሂቅ ወይ እውን ውልቀ ሰብ እዚ ነውግዕ ዘለና ወግዒ ብርግፀኝነት ክዛረቦ ዝኽእል ምስ ዝኾኑ ሰባት ካብ ስልጣን ምውራድን ምስ ዝኾኑ ሰባት ናብ ስልጣን ምድያብን ኣተሓሒዙ ዝርድኦ ቀሊል ሰብ ኣይኮነን ምክንያቱ ውድቀትና ኣብዚ እዩ ይምር ተደጋጋሚ እንዛረብ ዘለና ንሕወሓት እናተባሃለ ዝመፀ ኩናት ንህዝቢ ትግራይ ምንባሩ ብተግባር ኢና ኢና ሕዚ እውን ንህወሓት እናተባሃለ ዝመፅእ ዘሎ ውድቀት ንህዝቢ ትግራይ ምዃኑ
ካልእ ምስክር ኣየድልየና ብርግፀኝነት ኩነታት ህዝቢ ትግራይ ዘይመላላእ ፈተና ንኩነታት ህዝቢ ትግራይ ዘይፀሉ ሓደጋ ዝበፅሓ ውድብ ተትኸውን ነይራ ህወሓት ጉዳይ ምድሓንን ዘይምድሓንን ህወሓት ናይ ኣባላታ ጥራሕ ኮይኑ እውን መተረፈ ነይሩ ካብኡ ወፃእ ዘሎ በዚ ብርኪ እዚ ኣይመሓመመን እቲ ጉዳይ ግን ብጭቡጥ ህወሓት ወያነ ምስ ህዝቢ ትግራይ ብቐጥታ ካብ ዝተሓሓት ዘመናት ዝሓለፎ ስለ ዝኾነ ውድቀት ናይቲ ውድብ ውድቀት ናይቲ ህዝቢ እናተገበረ ኣብ ልዕሌና መዓልቲ ቀኒዕዎም ኣብ ልዕሌና በለስ ቀኒዕዎም ንእሽተይ ዓወት እንተተጎናፂፎም ከም ትግራይ እዮም ናይ ብድዐ ሳዕስዒ ዝስዕስዑ እምበር ከም ሓደ ውድብ ሰዓሩ ወይ ከም ሓደ ውድብ ኣብ ልዕሊ ዓወት ዘመዝገቡ ገይሮም ኣይኮነን ዝስዕስዑ ኣይኮነን ዝጉይሉ እዚ ግልፂ እዩ ከምኡ እውን ብስም ዝውድብ እዚ ስጉምትታት ክወስዱ ከለዉ ኣባላት ናይ ዝውድብ እዚ ጥራሕ ፈልዮም ኣይኮኑን ወደ ኣዲስ ኣበባ መላእ ትግራዋይ ከኣስሩ መላእ ትካላት ንግዲ ናይ ትግራዋይ ከዓፁ ተወላዲ ዝተባሃለ ብምሉእ ከሸቕሩ ከሰክፉ ኢና ርኢናዮም ሕዚ እውን ኣብ ውድቀት ይኹን ኣብ ስዕረት እዚ ውድብ እዚ ክሽቁረር ክስከፍ ክሳደድ ክደንን ዝድለ ትግራዋይ እምበር ብጣዕሚ ከምቲ ሓደ ሓደ እዮም ዝሓስቦ ኣባል ሕወሓት ወይ መሪሕነት ሕወሓት ብዝበሃል ብርኪ ኣይኮነን ምናልባት ሓደ ሓደ ግዜ እቲ መሪሕነት ክሕሽ እዩ ዝብል እምነት እውን ኣለኒ ምክንያቱ ሓደ ሓደ ሻዕ እቲ መሪሕነት ናይ ምድርዳር ዓቕሚ ኣለዎ ሓንሳብ ናብ ዓይኒ ዝኣተወ እዩ ዝኾነ ተተኣሲርኳ ሳበየሉ ኢልካ ትጥይቆ ኢኻ መሪሕነት ሰዊርካ ይስወርን እዩ ኣብዚ ሎ ይበሃል ኣብዚ ሎ ኢልካ ዘይተሓቶ ምስኪን ወዲ ማርያም ኩልዕው እዩ ተረሓፋሽ ማለት እዩ ስለዚ ድማ ናብ ሕድሕድ ትግራዋይ ዝሽረፉ ሓደጋታት ንምክልኻል ኢና ነጉዕ ዘለና ኣይመፁን ኢልካ ናይ ርግፀኝነት ስምዒት ከይስምዐካ ድማ እቲ ኣብ ልዕሌና ዝተኣወጀ ናይ ኩናት ፅንተት እውን ኣይመፅን እናበልና ኢና ተፀቢና የትማል ማለት እዩ ንሱ ምስ ረአና ከምኡ ይመፅን ዘይኮነ ክመፅእ ከም ዝኽእል እኹል መርትዖ ምዃኑ ባዕሉ ኢና ብርግፀኝነት ብሰነድ እዋ ምናልባሽ ከሕግዘካ ኣነ እውን ብሰነድ እንድዩ እዚዩ ተቐሚጡ ተዋሂቡና ኣብ ተፃሒፉ ተዋሂቡና ሰነድ ተዋሂብዎ ክሰርሕ ዘይከኣለ መሪሕነት በቱ ናይቲ መሪሕነት ድኽመት እዩ ከምኡ ኮይኑ ዘሎ ኢልካ መብዛሕትኡ ትኽፍተት ናብቲ መሪሕነት ምሃብ ኣድላይ እዩ ዝመስለኒ ኣነ ንምንታይ እንተኢልካስ ተዓንተ ወይ ዲስፕሌይ ንገብሮ ዝነበርና ንሕና ጥራሕ ኣይኮነን ሒዝናዮ ረኺብናዮ ሕድሕደኻ ኣብ ናይ ትግራይ ኣመራርሓ ዘለኻ ናይ ትግራይ ኣመራርሓ ንንባዕሎም ክባልዑ ብምግባር ናብ ስረይ ስሪኻ እቲና ስሪኦም ክነፍትሖም ኢና ኢሉ ፀላእ ክመፀካ ከሎ ኣቐዲምካ ስሪኻ እንዳጥበቕካ ኢኻ ትፀንሕ ዕጥቅኻ እንዳመላእኻ ኢኻ ትፀንሕ እዚ ዘይገበረ መሪሕነት ክውቀስ ናይ ግድን እዩ ነገር ግን ክንርድኦ ዘለና ሓደ ዓብይ ነገር ኢለ ዝሓስቦ ማለት ውሽጣውን ግዳማውን ንርኢ ስለ ዘለና እቲ ግዳማዊ ፍሉጥ እዩ ሽም እንዳውፀልና ይመፅእ ከም ዝነበረ ንሕወሓት ጥራሕ ኣይኮነን ሓደ ምስሩ ዓብይ ክንርድኦ ዘለና ኢለ ኣነ እውን ዝሓስቦ ጀኖሳይድ ኣብ ትግራይ ብሕወሓት ዘመን ጥራሕ ኣይኮነን ተፈፂሙ ታሪክና ንድሕሪት ተመሊስና እንተርኢናዮ ኣብ ልዕሊ ህዝቢ ትግራይ ዝተፈፀሙ ናይ ጀኖሳይድ ፍፃመታት ብዙሓት እዮም እዚኣቶም ሕወሓት ስለ ዝነበረ ዝተፈፀሙ ኣይኮኑን እንዳገለፅናዮ እውን መፂና ኢና ብደቂቀ እስጢፋኖስ ዘመን ሕወሓት ስለ ዝነበረ ኣይኮነን ህዝቢ ትግራይ ተጨፍጭፉ ደጃቱ ውቤ ሕወሓት ስለ ዝነበረ ኣይኮነን ህዝቢ ትግራይ ጨፍጭፎም ልቢ ክንገብር ክንክእል ኣለና ኢሞሽን ከውፃና ይኽእልን ካብቲ ዘለና ኣሎ ዓዘቕቲ ስምዒት ክህልወና ይኽእል እዩ ነቲ ሓደ መራሒ ነቲ ሓንቲ ውድብ ክንፀልእ ክንፈቱ ሰብኣዊ እዩ ተፈጥራዊ እዩ ክኸውን ይኽእል እዩ ነገር ግን ፈተና ፀላእና ኣብ ልዕሊ ወለድና እናተገበረ ዝፀንሐ ስለ ዝኾነ ነቱ
መንገዲ ሒዙ ኣብ ወለድና እንዳኾነ ባና እውን በፅሒ ዘሎ ምምላስ ብዘይምኽኣልና እዩ እምበር ታሪኻዊ ዝኾኑ ጸላእቲ እዮም ዘለውና ኢልና ዘይምቕማጥ ዘይምፍላይ ሓደ ከም ማሕበረሰብ ክንወስዶ ዝግባአና ክፍተት ኢሉ እየ ዝወስድ ኣነ ብፍላይ እቲ ኢሊት እየ ዝብል እቲ ልሂቅ እየ ዝብል ማለት እዩ እዚ እንድሕር ኢልና ከምቲ ዓንተ ወይ ዝብሎ ዝነበርኩ ባዕሎም እንዳነገሩና ገን እናበሉኻ ትጋገ ከም ዝበሃል ከምዚ ክንገብረኩም ኢና እንዳበሉ መፅኦምስ ከምኣ ገይሮምና ፈላላይ ተፈጢሩ እኒአ ኣብ ትግራይ ኣሎ እዩ ፈላላይ የለን ክንብል ኣይንኽእልን ተፈጢሩ እኒአ ፈላላይ ግን ክንፈጥሮ ኢና እንዳበሉ እንዳተመክሑ ብፅሑፍ ደረጃ እውን ሰኒዶም ኣብ ኢድና ከም ዝኣቱ እውን ተገይሩ ኣትዩ ብደንቢ ገይሮም ዓይንና እንዳርኣና ተዳልዮም ክቆትሉና ዝመፁ ጸላእቲ እዮም ዘለውና እቶም ናይ ደገስ ሚዛን እውን የብሎምን ንዕኦም ክልክዕ ዝኽእል ሕልፊ እዮም ተትረፍረፈ እዩ ካብቲ ሚዛን ማለት እየ እቲ ናይ ደገ እዚ ከምኡ ኢሉ እናሃለወ ግን ናይ ውሽጢ ነኳል ተጠቂሞም ዘሎ ፈላላይ እናስፍሑ ህዝቢ ትግራይ ከምታ ዝበልዋ ተኳዒቱ ናብ ዘይወፀሉ መቃብር ታሪክ ተመራመርቲ እውን ኣውፅኦም ክመራመሩሉ ናብ ዘይኽእሉ መቃብር ክንእትዎ ኢና ክብሉ ከለዉ ሓንቲ ዓባይ ነገር ፈሊጦም ተዓባይ ነገር እንታይ እዮም ፈሊጦማ መጀመርያ ህዝቢ ትግራይ ምስ ሕወሓት ክትፈልያ ክትክእል ኣለካ ካብ ሕወሓት ክትፈልያ ክትክእል ኣለካ ኣብ መንጎ ግድግዳ ሃኒፅካ ንሱ እውን እንዳፈተዋ ንሳ እውን እንዳፈተወቶ እውን ዋላ እንትኾነ እዚኣ ጌርና እንተዘይኮይንና ሕወሓት ናብ ህዝቢ ንኸይትወርድ ጌርና እንተዘይኮይንና ሕወሓት ናብ ህዝቢ እንተወሪዳ ክትወድቕ ኣይትኽእልን እዚኣ ፈሊጦም ዓባይ ምስጢር እያ እዚኣ ኢለ እየ ዝኣምን ሰብ ካሊእ ብካሊእ ክትርጉሞ ይኽእል እዩ ንምንታይ ከምኡ ዝብል ዘሎ ክነግረኩም ሕወሓት ህዝቢ ይፈጢርዋ ህዝቢ ይኮስኩ ይስዕብይዋ ኣብ ዝደኸመትሉ እንዳደገፈ ምርኩስ እንዳሃበ ብዛ ደረጃ እዚኣ ዘብፅሓ ህዝቢ እዩ ኣዲስ ኣበባ ኣብ ዝነበረትሉ ንህዝቢ ትግራይ ክትሰርሕ እናተገብኣ ሕልፍን ትርፍን ዋጋ ከፊሉ ክንዲ ዝኸፈሎ ዘይረኸበ ህዝቢ ካብ ኣዲስ ኣበባ ናብ መቐለ ክትመፅእ ከላ ክትምለስ ከላ ሕወሓት ክፍተት ተፈጢሩ እዩ ባንክን ታንክን ሂብካ ይኽየድ እናተባሃለ እናሃለወ እዚኦም ኩሎም ጥፋኣት ኮይኖም እዚ ኩሉ ጥፋኣት እውን ተገይሩ ሕወሓት እንደገና በረኻ ከይዱ ህዝቢ ነታ ውዲ በድሒንዋ ኢለ እየ ዝኣምን ኣነ ኦፍኮርስ ንባዕልካ እዩ ክትቃለስ ከለካ ብዋናነት ታውድብ እውን ግን ከይትፈርስ ታውድብ ኢሉ ተቃሊሱ እቲ ህዝቢ ኢለ እየ ዝኣምን ሕዚ ብዙሕ ሰብ ናብ ካሊእ ማኒፕሌት ክገብሮ ይኽእል እዩ ተፈተወ ተፀልአ ግን መሪሕነት ሲኢና መሪሕ ዘይብሉ ክሳድ ክሳዱ ዝቕንጠብ ህዝቢ ክህልወና የብሉን ሓመቐት ፀበቐት ናህና እያ ክትወሮ ይትኽእሉን ክተጥፎ ይትኽእሉን ተባሂሉ እዩ ተኸይዱ ንሕወሓት ተባሂሉ ዝመፀ ኩናት እዩ ነይሩ ማለት ኣይኮነን ሕወሓት ምክንያት እንዳተገበረ ከምቲ ቅድሚ ሕዚ ዝገብርዎ ዝነበሩ ንህዝቢ ትግራይ እዩ መፅዩ ነታ ውድብ እውን ግን ኣድሒንዋ እዩ እቲ ህዝቢ ኢለ እየ ዝኣምን ሕጂ እውን እንተኾነ እታ ዝፈለጥዋ ሚስጥር ዝበልክዋ ናብ ህዝቢ እንድሕር ወሪዳ ክትመሓየሽ እያ ክትመሓየሽ ኣይደልይዋን ተስተኻኺላ ውድብ ኮይና ክትዘልቕ ኣይደልይዋን እታ ክገብሩ ኣለዎም ሕወሓት ምስ ህዝቢ ክትራኸበሉ እትኽእለሉ መንገዲ ክዕፆ ኣለዎ ከመይ ገይሮም ብናይ ባዕላ ሰባት ገይሮም እቲ ናተይ እምነት ናይ ውሽጣዊ ፈተና ከዓ ኣብዚ ዝመፅእ ማለት እዩ ስለዚ እቲ ውሽጣዊ ስቴክ ስለ ዘለዎ ናይ ባዕሉ ኣባል እውን ስለ ዝኾነ መሪሕነት እውን ስለ ዝኾነ ጣልቃ ክኣቱ ስለ ዝኽእል ሕወሓት ከም ውድብ ምስ ህዝቢ ንኸይትራኸብ ኣብ መንጎ ክሊቬጅ ተፈጢሩ ህዝብን ውድብን እንተይተራኸቡ እንዳሃለዉ ውሳነታት ንክውሰኑ እቲ ሕዚ ዝኒሄ ኣኼባ እንታይነቱ ንምርኣይ የምፃና ማለት እዩ ወል ኣብታ ዘለና ኣላ ኮይና ክንሪኣ ከለና እቲ ናይ ደገ ፈተና ዝለኣኾ እቲ ናይ ደገ ፈተና ዝድግፎ እቲ ናይ ውሽጢ ፈተና ግን ውሽጢ ምሽጥራ ነታ ውድብ ስለ ዝፈልጣ ከይተኸድና ብህዝቢ ቆሊፉ ዝሓዛ ቆሊፎ ብዝሓዘሉ ግዜ ኢና ዘለና ኢለ እየ ዝኣምን ሕጂ እታ ውድብ ተቆለፈት ኣይተቆለፈት ኣማኢት
لعلوت كادرتات اللوا أشحات عسرتات أشحات ማእኸላይን ታሕተዋይን ካድረ ኣለዋ ኣባላት ኣለዋ ዘራይ ደልያ ኣይኮነትን ከምታ ምእታው ዝበልክዋ ሕወሓት ክትወድቕ ከላ ታውዕል ሰላምና ክትወድቕ እያ ሕወሓት ታውዕል ሰላም ክትወድቕ ከላ ህዝቢ ትግራይ እንደገና ወይ በረኻ ክወፅእ ብረት ሒዙ ወይ ናብ ካሊእ ፈተናታት ከኣቲ እዩ እዚአን እየን ተን ዝሕስባና ንዓና ማለት እዩ እዚኣ እያ እታ ምርዳእ ኣብያትና ዘላ ንኸይንርድአን እዚአን ብቕንዕና ከም ዘለዎ እንትርጉመን ከይንርድአን ሒዘናና ዘለዋ ዝመስለኒ ሓደ ቀይሚ ካልኣይ ናይ ሓሶት ፕሮፓጋንዳ እዩ ሳልሳይ ከዓ ምናልባት ንኸይርዳእ ኮነ ኢሉ በዓሉ ሕልንኡ ዝዓፀቆ ሰብ እንተሃልዩ እውን ክህሉ ክእል እዩ ብሳልሳይ ደረጃ ክቕምጦ ክእል እዩ እዚ ኩሉ ቀሪፍና እታ ውድብ እንተድሒና እታ ሰላም ተድሕነልና እሞ ድሕሪኡ ብካርድኻ ክትቀፅዓ ኢኻ ዝብል ሞራል ዓርሰ እምነት ክህልወና ክኽእል ኣለዎ እዚኣ ምስ እንብል ነቲ ናይ ደገን ነቲ ናይ ውሽጥን ፈተና ክንብድሆ ንኽእል ኢና በዲሃቶ ክትሓልፍ ክንገብራ ንኽእል ኢና ዋንስ ምስ ሓለፈት ብካርድኻ ክትቀፅዓ ትኽእል ኢኻ ማለት እዩ ሕዚ ናብቲ ናይ ውሽጢ ፈተና እዕር ክመፅእ ከለኹ ከምቲ ዓንተወይ ዲስፕሌይ ዝገበርናያ እንዳተነገረና እንዳሃለወ ነቲ ዝነገሩናስ በዚ መንገዲ እዚ ክመፅእ እየ ክቐትለካ እየ እንዳበለካስ ወይ በቲ መንገዲ ንሱ ዋላ ይቕተለኒ ኢልካ ምኻድ ወይ ከዓ መንገድኻ ቀይስካ ወይ ንዕኡ ዝዕንቅፍ መንገዲ ሰሪሕካ ምፅናሕ እዩ ትኸውን ነይርዎ ክቐትለካ እንዳመፀስ ከመይ ዓይነት ማለት ከመይ ዓይነት ድሕረት ክህሉ ከሎ እዩ እንዳነገረካ እንዳሃለወ ትጋገ እዚ ንሱ እዩ ዘርእየኒ ግን እዚኣ ራእያ እዚኣ ብሕወሓት ሽም ውድብ ክነምዝግብ ኢና እትብል ሕቶ እያ ዝኾኑ ቆልዑ ተላዒሎም ሕዚ እቲ ፕሮሲጀር እንተሪእናዮ ቅንጅት ናይ ደገን ናይ ውሽጥን ሕወሓት ከፍርስ ክመፅእ ከሎ ትዳሕዳሕ ሕወሓት ኢለ ክብል ከለኹ ካብኡ ከንተኢልካዮ ዝምልሰልካ ሰብ የለን ንሱ ይፀገምና ትፍረስ ሕወሓት እንድሕር ኢልና ካብ ሕወሓት ዝሓሸ ውድብ ኣብ ውድድር ዘሎ ውድብ ክህልወና ክኽእል ኣሎ ሕወሓት እንተፈሪሳ ሰላም ጥራሕ ሒዛ ትፈርስ ከይመስለካ ባሻ ሕወሓት እንተፈሪሳ ውዳበ ዝፀልአ ውዳበ ዝነዓቐ ዓርሱ ዝፀልአ ንኣሲሚሌሽን ዝተዳለወ ህዝቢ ይኽህልወና ከም ሕርሕር ማለት እዩ ከምኡ ይኽህልወና ንሱ እዩ እቲ ናታቶም ድሌት እውን ማለት እዩ ሕዚ እንታይ እዮም ገይሮም ኮንስፓይረሲ ብመጀመሪኡ እውን ኣብቲ ናይ ከይዲ ምፍራስ ሕወሓት ኢልና ዝሰራሕናዮ ካልኣይ ክፋል ዘቕመጥናዮ እቲ ተንኮል ካብ ናይ ፖለቲካል ዳያሎግ ናብ ኢንተርቬንሽን ከምፅዋ ከለው ብርቱካን እውን ስራሓ ሰሪሓ ንክትከይድ እዮም ገይሮም ኣብ ሕቶ ምልክት እትያታ ባይቶ ወከልቲ ህዝቢ ንብርቱካን እውን ስልጣን ዝሃበ ኣሸባሪት ኣይኮነትን ኢልዋ እንዳሃለወ ነዛ ውድብ ብርቱካን ሕጋዊት ኣይኮንክን ኢላ ንኩለን ኣብ ኢትዮጵያ ዘለዋ ውድባት ሸሊማ ዘመርዓወት ውድብ ገና ኢኺ እንደገና ከም ብሓድሽ ተመዝገበ ተባሂላ ፅሑፍ ተዋሂብዋ እዚ ድራማ እዩ ነይሩ ኣብቲ ሽዑ እዋን ግዝያዊ ምሕዳር እውን ካብ ዝተመስረተሉ ከምዚ ዝበሃል ከይዲ የለን ተዝለዓለ ስልጣን ዘለዎ ባይቶ ወከልቲ ህዝቢ ስለ ዝኾነ ኣይኮንክን እንድሕር ኢልዋ ሕጋውነታ እንተተቐቢሉ ካብ ኩሉ ንላዕሊ ከዓ ምስ መንግስቲ ኢትዮጵያ ማዕረ ወንበር ሒዛ እትደራደር ዘላ ውድብ ሕጋዊት ኣይኮንክን ምባል ሕጋውያን ኣይኮኑን ንሳቶም ምስ ሕጋዊ ዘይኮነ ዝደራደሩ ዘለው ዘብል እውን ስለ ዝኾነ ኮንቪንስ ክገብሩ ይኽእሉ ነይሮም ክመልስዎ ይኽእሉ ነይሮም ዝብል እቲ ናይ ውሽጥን ናይ ደገን ክልቲኦም ዘለው ክፍተት ኣብኡ ሓደ ንርአ ድሕሪኡ እንታይ እዮም ገይሮም ሕወሓት ክትፈርስ እያ ነንባዕላ ከምቶ ዓንተወይ ነሪኦ ዝነበርና ነንባዕሎም እንዳባልዕና ክነፍርሶም ስለ ዝኾንና እታ ውድብ ብሹማ ክምዝገብ ዝኽእል ካሊእ ግለሰብ ነቲ ታሪክ ንምብልሻው ነንባዕልና እውን ንምንኻስ ካልኦት ተጋሩ ሒዞም ፀኒሖም ሕዚ እዞም ቆልዑ እዚኦም ሕወሓት ክነምዝግብ ኢና ብሕወሓት ሽም ፓርቲ ክነምዝግብ ኢና ኢሎም ወዲያው ብርቱካን ምስ ወረቐት ምስ ፀሓፈት
ንጽባሒታ እዮም ጽሒፎም ከይዶም ተናበበ እዩ ነይሩ ዝተናበበ ስራሕ ይሰርሑ ከም ዝነበሩ ማለት እዩ ናብ ፍርዲ ቤት ከይዱ ፍርዲ ቤት እውን ቀልድታቶም ክቀልዱ ርየ እዚ ሕዚ ትእዛዝ ይሂቡ ዘሎ ክነምዝግብ ኢና ኢሎምስ ከተምዝገቦ ይትኽእሉን ዝብል ካብ ምርጫ ቦርድ ተዋሂብዎም እዩ መጀመርያ ከተምዝግብሉ ዘይትኽእሉሉ ምክንያት ብናይ ኢትዮጵያ ታሪክ ሕወሓት ትበሃል ውድብ ስለ ዝነበረት እዩ ዝብል ባይዘወይ እቲ ናይ ምርጫ ቦርድ መልሲ ሕወሓት ትበሃል ውድብ ስለ ዝነበረት እዩ ዝብል ኣብዚ ዶ ይትነቅሕን እንታይ ኮይንቲ ግዜያዊ ምሕዳር ከዘይሓትት እንታይ ኮይና እታ ውድብ ከዘይትሓትት ኣባላታ ሚልዮናት ኣሰሊፍካ ክሕተት ዝግብኦ ዓለም እውን ክትሰምዖን ዝገብርዎ ዘለው ድራማ ክፍለጥ እናተገብኦ ጉድለት ነይሩ ናይታ ውድብ እውን ናይቲ ግዜያዊ ምሕዳር እውን ናይቲ ግዳማዊ ንብሎ ፀላእ እውን ክፍተት ኣለው ዝይረኣየኒ ማለት እዩ ሕዚ ናብ ፍርዲ ቤት ከይዱ ድሕሪ ናይ ምርጫ ቦርድ ፍርዲ ቤት እቲ ናይ ምርጫ ቦርድ የፅዲቕዎ ማለት ናብ ምርጫ ቦርድ ይመሊስዎ በዚ ሽም እዚ ተመዝገበ ፓርቲ ምህላውን ዘይምህላውን ነፃሪኹም ስደዱልና እዩ ኤቭሪባዲ knows እኮ ሕወሓት ብሕወሓት ናይ ሕወሓት ታሪክ ዘይተኻፈለ የለን መስዋዕትነት ደቂ ህዝቢ ብዘምፆ ዘይተጠቐመ ዘይተረብሐ የለን ከምቲ ንፈልጦ ፈቐዶ ጉድጓድ ዝወልድ ዝነበረ እውን ሓኪም ኮይኑ ከፍ ዝበለሉ ሞጀሌ ዝነቅስ ዝነበረ እውን ሞጀሌ ዘጥፍእ መድሓኒት ዝቕምመሉ ደረጃ በፂሑ ብትምህርቱ እዚ ዘብፅሐት ውድብ እያ እዚ ኩሉ ዝበሃል ዘሎ ማለት እዩ እዚ ተባሂሉ መወዳእታ ግን ከተምዝግቡ ኣይትኽእሉን ተባሂሉ ምስተኣገደ ኖ ብሽምና በዚ ሽም እዚዩ ከመዝግብ ዝኽእል ሓይሊ ይመፅእ ስለ ዘሎ ከመዝግብ ዝኽእል ሓይሊ ከም ዘሎ እውን ስለ ዝሰማዕና ከይቕድሙና እዮም ኢሉ ትሽም ከይቕድሙና እዮም ኢሎም ሕዚ ትሪኣ ዘለካ እዚኣ ብሕወሓት ሽም ውድብ ከመዝግብ ዝመፅእ ሓይሊ ከም ዘሎ ተፃሪዩ ይቕረብ ትብል ትእዛዝ እያ ተዋሂባኒ እስካዕ ክንዲዚ ኢቱ ድራማ ተካይዱሉ ማለት እየ እቲ ውድብ ሕጋዊ ውድብ እዩ ንኩለን ኣብ ኢትዮጵያ ዘለዋ ውድባት ኩሒላ ስኢላ ሕጋውያን ውድባት ይኽን ኢላ ዝሃበት ውድብ እያ ሕጋውነቱ ዘጠራጥር ስለ ዝኾነ ይኮነን እቲ ድራማ ግን ናይ ውሽጥን ናይ ደገን ድራመኛታት ዝፃወትሉ ዘለው እዩ ማለት እዩ ካብቲ ናይ ውሽጢ ግልፂ ንምዝራብ እንተኮይኑ ኣነ ጥርጣር ኣለኒ ማለት ከቕምጥ ክእል እየ ከይሰሓሓቱ እሞ ነንባዕልና ከይንባልዕ እውን ስለ ዝፈርሕ ጥንቃቐ ክገብሩ ምእንታን ዘለኒ ስግኣት ከቕምጥ ደሊ እየ ሕወሓት ማለት ኣዲስ ኣበባ ዝዝረብ ሕወሓት ኣብ ክልተ መቂልካ ኣደዳ ፀላእ ከይገብሩና እውን ስለ ዝፈርሕ ሕዚ ናብ ኣኼባ ይኣትው ስለ ዘለው ክሓስብሉ ስለ ዘለዎም ሕወሓት ኣብ ክልተ መቂልካ እቲ ሓደ ባዕልካ ትፈልጥ ተባሂሉ ዝደርበ እቲ ካሊእ ግን ቤተኛ ስለ ዝኾነ ወዲ ገዛ ስለ ዝኾነ ንብልፅግና ተባሂሉ ናይ ሕወሓት ሽም ንግዝዩ ማለት እዩ መታለሊ ናይ ሕወሓት ሽም ሒዙ ንክምዝገብ ብምግባር ክልቲኡ ብረተ ልዕሊ ዝዋቃዕ ክልቲኡ ብረተ ልዕሊ ዝባላዕ ንክኸውን ደልዮሞ ክኾኑ ይኽእሉ እዮም ከም ዝገብሩ ዘለው ፀላእቲ ምክንያቱ ኣብዚ ሕዚ እዋን ስለ ስልጣን ትደራደረላ ትካትዓላ ኣይኮነትን ኣብዚ ሕዚ እዋን ስለ ብርገለ ስለ ካልኦት ከባቢታት ስለ ድርቂ ስለ ስደት ስለ ሰላም ስለ ምምላስ ተፈናቀልቲ ስለ ምምላስ ግዝኣታዊ ሓድነት ተውርየላ ነዚአን ከመይ ንግበረን ኢልካ ኩነታት ኣብ ክንዲ ምስራዕ ኣጀንዳ ስልጣን ንኽትደራደር ነቲ ሓደ ክትወቅዕ ነቲ ሓደ ክትፀፍዕ እናተጎጃጀልካ ምኻድ እዚአን ተን ቅድም ኢለ ዝብለን ዝነበርኩ ፍለው ናይ ፀላእቲ ኮንስፓይረሲ ሶሊድ ኮንስፓይረሲ እዩ ባይዘወይ ንዓይ ዝረኣየኒ ማለት እዩ ለዚ ከምዚ ገይሮም ከይኸፋፍልዎ ጥንቃቐታት ክግበር ስለ ዘለዎ ስግኣተይ ይገልፅ ኣለኹ ከምኡ ገይሮም ድኾኑ ዕሸምኩም ይኾኑ ተዓሸወ ይተዓሸወ ግን ንሃይለ ግልፂ ዝኾነ ሰማዕቲ እውን ኣብዝዩ ከታተሉ ዘለኹም ብደንብ ክትፈልጥዎ ዝደልዮ ኣብዚ ብቴሌቭዥን እውን ዝከታተለና እውን ክርድኦ ዝደልዮ ኣበላልዓና
ክንፈላለ ንኽእል ንኸውን እምበር ኣብ መሪሕነት ዘለዉ ኾኑ ኣብዛ መኸተ እዚኣ ኣብ ወፃኢ ይኹነ ውሽጢ ኮይኑ ዝተሳተፈ ኩሉ ንኽብላዕ ኢት መንገዲ ዝዳለወሉ ዘሎ የስ እከለ ፈረሰ እከለ ወደቐ እከለ ከምዚ ኾነ ከምኡ ኢልና ሕዚ ስለ ዘንጨብጨብና ንሕና ንተርፍ ንእከለ ክብልዑ እዮም ኢልና ንምድቦ ሰባት እኳ የብልናን ዋላ ንሱ እውን ዕሽነትና እንተኾነ ኣበላልዓና ግን ክፍለ እዩ ልክዕ ከምቶም ሰለስተ ውዕር ማለት እዩ ከምቶም ቀይሕን ጸሊምን ጻዕዳን ዝተባሃሉ ነቲ ጻዕዳ መጀመርያ ነቲ ቀይሕ ደድሕሪኡ ነቲ ጸሊም ደድሕሪኡ ገይሮም ዝበልዑም ዝብኢ እቶም ክበልዑና ኣፎም ከፊቶም ዝኔዎ ዛብእ እከለ ካብ እከለ እንዳፈለኻ እከለ ካብ እከለ እንዳፈለኻ ቀስ እንዳበልካ ሓደ ክልተ እንዳበልካ ምብላዕ ምጥፋእ እንተዘይኮይኑ ሓደ ትግራዋይ ክተርፈ ኣይደልዩ ካንሰር እዮም እኮ ኢሎሙና ፀሃያ እዮም እኮ ኢሎሙና ክፅህዩና ከጥፉኡና ትሕቲ ምድሪ ከስፍሩና ከም ምዃኖም ቃል ብቃል ዝነግሩና ዝነበሩ ስለዚ እዚ ክርዳእ ክእል ኣለዎ እቲ ናይ ውሽጢን ብፍላይ እቲ ናይ ውሽጢ እቲ ናይ ደገ ታሪካዊ ፀላኢ እዩ ኣብ ልዕሊ ወለድና እንዳፈፀሞ ዝመፀ እዩ ሓድሽ ኣይኮነ እቲ ናይ ውሽጢ ግን ክዕረ ዝኽእል ስለ ዝኾነ ክዕረ ኣለዎ እዩ ሓንቲ ናይ መወዳእታ ኤግዛምፕል ከቕምጥ ከመይ ገይሮም እዮም እንዳታለሉና መፅኦም ዝብል ቅድም ኢልና ኣብ ደደቤት ንሰርሖ ዝነበርና ከም ዘሎ ኮይኑ ንኣብነት ረአ እታ ፖለቲካል ዳያሎግ ዝሕደጉላ ናብ ኢንተርቬንሽን ዝወሰደላ ካባኹም ወፃኢ ማንም ኣይኮነን ማንም ከኣቶ ይደልን ንስኹም ኢኹም ክትኮኑ ዝደልዮ ኢሉ ምስ ነገሮም በቃ ንሕና ኢና ኢሎም ነቲ ካሊእ ኢግኖር ገይሮም እታ መጀመርያ ዶክተር ደብረፅዮን ሒዙላ ዝኸደ ነቲ ካሊእ ኢግኖር ተገይሩ ንስኹም ኢኹም ኢሉ ስለ ዘታለሎም ሒዙ ክኸድ ከሎ ኣብኡ ትውድብ ከም ውድብ ተጋጊቡ እንታይ ገብሩ ነይርዎም ኣብ ደደቢት ሰጀስት ገበርናዮ ነይሩ ምናልባሽ ባሻ ሰሚዕካዮ እንትኾንካ ኣይፈልጥን ሰጀስት ገበርናዮ ሲምፕል ኤግዛምፕል 100 ሰብ እንተተሰሊፎም ካብቶም 120 ዘድልዩ እንተኮይኖም ቶፕ 20 ክንወስድ ክንክእል ኣለና ስግግር ስለ ዝኾነ ከሳግር ዝኽእል ዓቕሚ ዘለዎም ንቅድሚት ይውፁ ኢልና ፕሮፖዝ ገበርናዮ ነይሩ ውድባት እውን ማዕረ ተሳትፎ ዝበላ ነይረን ካሊእ ዝበላ ነይረን ብዙሕ ፕሮፖዛል ነይሩ ኩሉ ምስትእንጋድ ዋላ እንተዘይተኻእለ ነገር ግን ዋላ ናብኡ ናብ ስልጣን ምእታዊ ይከኣል ኣብቲ ዘተ ግን ዕርዩ ኩሉ ዳይጀስት ክገብሮ ነይርዎ ተሸፊኖም ፀጥ ኢሎም እዮም ከይዶም ትፀጥ ምባል ንሱ ፀገም ፈጢሩ እቲ ናይ ውሽጢ ንብሎ ዘለና ናይታ ውድብ ውሽጢ እውን የጠቃለሉ ኢለ እየ ዝሓስብ ኣነ ኢሉቲ ግዜያዊ ምሕዳር ኣድቫንቴጅ ስለ ዘለዎ ሕዚ ከስተኻኽሎ ስለ ዝኽእል ሕዚ ንምንታይ ዘየስተኻኸለ ዝብል ጥራሕ ኣይኮነን ኣብቲ ውድብ ባዕሉ ከምዚ ዓይነት ፀገም ነይሩ እዚዩ ንምንታይ እዩ ተጠቂሙሉ ዶክተር ደብረፅዮን ከም ዘይኾን ይፈልጥ ኣሎ ዘምፅዎ ከም ዘይቕበሎም ይፈልጥ ኣሎ እዚኣ እናፈለጠ ኣብ መንጎ ውድባት ኣፈላላይ ንክፍጠር ተደሚፅና ኢና ዝብላን ኣይተደመፅናን ዝብላን ክኾናተን ውድባት ኣፈላላይ ንክፈጥር ዝገበረ እዩ ፈጢርዋ ዶ ንሳ ምስ ፈጠረ ግዜያዊ ምሕዳር ምስ ተሸመ እውን ነቶም ካብ ሕወሓት ዝኸዱ በልዎም ነቶም ካልኦት ከምዚ እንደበልዎም ዘይንሶም መኒሖም ኩለኩም ኣሎ ካሊእ ዶ እንዳተባሃለ ፈቀዱ ይኸዱ ነይሮም እዮም ንፈልጥ ኢና ፈቀደ ደብረ ዘይቲ ፈቀደ ግዛዕ ምዛዕ ናብ ምዝኒና እዚ እንዳተወሰደ እዩ ዝኸይድ ነይሩ ካብኡ ኸ ኣብ መንጎኦም እታ ክፈጥራ ዝደለያ ሓፁር ፈጢርዋ ሕጂ ናብ ኣኼባ ናብ ገምጋም ናብ ምፅራፍ ናብ ምዝላፍ ኣብፅሓቶም ኣላ ማለት እዩ ኣብ ክልቲኦም ክዓመቕ ኢልዋ ሕጂ ከኣትዮም ናብዚ ኣኼባ እዚኣ እንእከለ ከምዚ ገርኩም ውቕዑ እንእከለ ከምዚ ገርኩም ውቕዑ ዝብል ኣጀንዳ ሒዞም ዝኣትው እንተኮይኖም ሸም እኮ ኢና ይብሓቂ ከመይ ጌርና ተፈናቀልትና ንምለስ ከመይ ጌርና ግዛእተ ዋሕድነትና ንምለስ ከመይ ጌርና ነስተኻኽል ናይ ውሽጢ ፀገም እንተኮይኑ እዩ እቲ ንዓና ክረብሓና ዝኽእል ንተጋሩ እምበር ሕጂ እውን ከምታን ዶክተር ደብረፅዮን ዕሽወስ ንጌታቸው ዕሽወስ እንደገና ነቲ ማእኸላይ ኮሚቴን ነቶም ጀነራላት ኣትዮም እኒውን ነቶም ነባራት ነተዓሻሹ ከዓ ካሊእ ሓደጋ ከምፅእ እንድሕር ክኢሉ ሕጂ ወይለይ እሞ ባዕልና እንዲና ንሕረድ ዘለና ዳ ትዋና ፀገምና ናይ ባዕልና ናይ ውሽጥና ክኸውን እዩ ማለት እዩ ለዚ ኣብዝዩ ኣብቲ ሕዚ ዝኣትዎ ዘለዎ ኣኼባ ብፍላይ ክረኣዩ ዘለዎም እንታይ እዮም
ፀገምና ፀገም ህዝቢ ትግራይ እዚኦም እዮም ቶም ፀገም እዚኦም ክፈትሑ ዘለዎም መንገድታት ኣልሹ ተኽኢልኩም በዓልኩም ተዘይክኢልኩም ካልኦት እውን ሓዊስኩም ዘተ ክግበር ኣለዎ ብፍላይ ከዓ ከምታ ምእታው ዝበልክዋ ህዝቢ ዝፈጠራ ህዝቢ ምርኩስ እንዳኮነ ዘምፃ ኣብዛ ሕዚ እዋን ከዓ ናይ ህዝቢ ኣጀንዳ ሒዛ ንክትወድቕ ምፍቃድ ኣይከኣልን ህዝቢ ከርሕና እዩ ማጨለት ሓፂቡ ከርሕና እዩ ውሰድዋ ናብ ህዝቢ እየ ዝብላል ኣውርድዋ በዓልካ ኣብ ላዕለ መዓራርየ እንተይኮነ ናብ ህዝቢ ትውረድ እንተነኣሰ ናብ ካድረ ትውረድ ባህሊ እየ ተሓዝኒሃ ኣኼባ እዚ ኣይላ ወሲና ክትወርድ እየ ተስፋ ዝገብር ባሻ እንታይ ትፅበ ካብቲ ኣኼባ ሕዚ ግርም ሓደ ግዜ ትዝበልካዮ ከም ዘሎ ቅቡል ገይረ ሓደ ግዜ እንታይ ኣሎ ምስሊካ ናፍቲ ደቀቅቲ ነገራት ክእቶ ከሎ ትፍሩይ ምስሊ ወይ ተዓብይ ነገር እንዲ ዝርሳዕ ድሓር ናብ ዓርሰ ምዕሻው ኢኻ ትኣቱ በቶም ደቀቅቲ ነገራት ትዕሾ ማለት እዩ ግልፂ እዩ ማለት ነገራት በቲ ዝተባሃለዎ ልክዕ በቲ ዝተነገረካ እንተዘይከይዶ በቲ ዝርአ ክተውግዕ ትግደድ መማረፂ የብልካ በቲ ዝተነገረካ እንተዘይከይዱ በቲ ትሪኦ ዘለካ ኢኻ ትዛረብ ትግደድ ደቡብ ኣፍሪካ እንታይ እዩ ተገይሩ ማለት ህወሓት ሕጋውነታ ይኹን ህልውናኣ ኣብ ሓደጋ ከም ዘይወድቕ ውሕስና ዘይብልካ እንድሕር ኮይኑ እንታይ ተኣማሚንካ መንግስትነታ ተፍርስ እንታይ ተኣማሚንካ ብሽማ ትፍርም ካብኡ ምስ ተመለስካ ኸ እንድሕር ደኣ ርግፀኛ እየ ትብል ነርካ ኮይንካ ስለምንታይ ብኡ መሰረት ተስማዕሚዕካሎም ዝመፃኻ ክፍፀሙ ዝግብኦም መደባት ዘይፈፀምካ እዩ ሕዚ ሕሰቦ ህልውና ህወሓት ኣብ ሓደጋ ከም ዘይወድቕ ርግፀኛ ዝኾነ ሓይሊ ጥራሕ እዩ በስምምዕ መሰረት እዚ ክገብር እየ እዚ ክገብር እየ እዚ ክገብር እየ እዚ ክገብር እየ ኢሉ ተስማዕሚዑ ክመፅእ ዝግብኦ ህልውና ህወሓት ኣብ ሓደጋ እንተወዲቑ ግን እዞም ክፍፅሞም እየ ዝብሎም ዘሎ መደባት ከም ዘይፍፀሙ ይፈልጥ እዩ ምክንያቱ በዓል ዋና ናይዞም ክፍፀሙ ተባሂሎም ዝተቐመጡ መደባት ዝሰፈረሉ ሰነድ ስምምዕ ፕሪቶርያ ወይ ሼር ሆልደር ሓደ ህወሓት እዩ ስለዚ ህልውና ህወሓት ኣብ ሓደጋ ክወድቕ ዝድለ እዚ ንምንታይ ኣይፈፀምካን እዚ ንምንታይ ኣይፈፀምካን እዚ ንምንታይ ኣይፈፀምካን ተባሂሉ ሕቶ ዝለዓለሎም ንተፈፃምነቶም ክከታተል ዝኽእል በዓል ዋና ናይቲ ሰነድ ዝኾነ ህወሓት ንሓተተ ከየሸግር ሓታተ ኣልቦ ስኡልካ መወዳእታ ዘይብሉ ስልጣን ንወሎ ወይ ወንበር ንምቕፃል ድዩ ዝብል ሕቶ ምልዓል እውን ኣገዳሲ እዩ እዚ ዘብለኒ ዘለዎ እቲ ዝተኣተወ ቃል ተዘይተተግቢሩ እቲ ዝረአ ዘሎ ተግባር ኢኻ ትገልፅ ናይ ህወሓት ህልውና ውሕስንኡ እንታይ እዩ ተባሂሉ ተቐሚጡ እዩ ናይ ህወሓት ዝበሃሉ ህዝቢ ፍቃድ ዝሃበሎም ማሕበራት ክፈርሱ ዝተገብረ መንግስቲ ቤት ምኽሪ ትካላት ካልእ ማለት እዩ ውሕስና እንድሕር ዘይብሎም እዞም ጉዳይ እዚኦም ስለምንታይ እቲ ውድብ እዚ ሽሙ ተጠቒምካ ከጥፍኦ ዝኽእል ውሽጣዊ ሓደጋ ክፈጥረሉ ዝኽእል ውሳነ ንክውሰን ተደልዩ ዝብል ሕቶ መሰረታዊ ሕቶ እዩ ስለምንታይ እዩ ህልውና ናይ ዝውድብ እዚ መልሲ ብዘይብሉ ኩነታት ብስም ዝውድብ እዚ ነዊሕ ርሕቐት ተኸይዱ ነቲ ውድብ ዘይግብኦ ነገራት ከይተረፈ ኣብ እንግዳዓት ውድብ ክኾኑ ዝተደለየ ስለምንታይ እዩ ሓደ ከም ውድብ ህልውንኡ
ውሕስ ዘይኮነ ውድብ ሰራዊት እውን ጠርኒፉ ዋንነት ክወስድ ዝተገበረሉ ንምንታይ እዩ? እቲ ውድብ ክጠፍእ ከሎ ሓቢሩ ንክጠፍእ ድዩ ሰራዊት? ወይስ እቲ ውድብ ኣብ ምጥፋእ እቲ ሰራዊት እውን ኢድ ንክህልዎ ድዩ? ተደሚሩ ተቐኒሱ ናይቲ ንሰንሳትካ ምጥፍፋእ መስርሒ እዩ። ስለዚ ደጋጊመ ዝዛረቦ ዘለኹ እቶም ህዝቢ ብግልፂ ትፅቢት ዝገብረሎምን በስምምዕ መሰረት ክፍፀሙ ኣለዎም ዝብሎምን ነገራት ከይተፈፀሙ ካልእ ሕቱኽቱኽ ክበዝሕ ከሎ ገለ ክዝለል ዝተደለየ ብዕግርግር ከምልጥ ዝተደለየ ትኩረት ክቕነሰሉ ዝተደለየ ወሳኒ ሕቶ ወይ ከዓ ዛዕባ ኣሎ ማለት እዩ። እዚ ድማ ግልፂ እዩ። ካልኣይ ጊዜያዊ ምምሕዳር ካብ ዝምስረት ናብዚ ቀንዲ መራኸቢ መንገዲ ዓለም ለኸ ትካላት፣ መንግስታት፣ ዲፕሎማሰኛታት፣ ኣምባሳደራት ወዘተ ኮይኑ እዩ ንትግራይ ብምውካል ማለት እዩ። እዚ ሓይሊ እዚ እዩ ህልውንኡ እውን ምንታ ናብ ሓደጋ ከይኣቱ ስርሑ ከፈፅመሉ ዝኽእል ሰነድ እውን ተፈፃምነቱን እናተረጋገፀ ናይቲ ጊዜያዊ ምምሕዳር ህልውና እውን ውሑስ ኮይኑ እናቐፀለ ነገራት ንክዕርዩ በዓል ዋና ናይ ዝኾነ ውድብ ሕጋውነቱ ክምለሰሉ ካብ ፖለቲካ ክሳብ ዲፕሎማሲ ዘለዎ ዕድላት ተጠቂሙ ክሰርሕ ዝግብኦ። ካልኣይ ግልፅን ዝኾነ ነገር ኣሎ። እዚ ውድብ እዚ ብወገን ፌደራል መንግስቲ ሕጋውነቱ ንክረጋገፅ ኣይተሰርሐሉን ወይ ኣይሰራሕኩምን ጥራሕ ዘይኮነ ብታሕቲ እውን በቲ ሕጋዊ ህልውና በዚ ድማ ህዝባዊ ህልውና ውሽጢ ማለት እዩ ኣብ ሓደጋ ንክኣቱ ዝገብሩ ምንቅስቃሳት ካብ ዝስርሑ ፀኒሖም እዮም። ብዛዕባ ሪፎርም ይውጋዕ ነይሩ። ቅድሚ ሪፎርም ሕጋውነት እዩ ዝቕድም፣ ኤግዚስተንስ እዩ ዝቕድም ወይስ ብስም ሪፎርም ካሊእ ውድብ መስሪትካ ኢኻ ክተመዝግብ? ስለዚ መጀመርያ ህላወ ይቕድም ነይሩ። ኣብ ህላውኡ ዝረባረብ ኣካል ኣይረኣኹን። ኣብ ሪፎርም ኣብ ምልዋጡ ዝረባረብ ግን መዓት እዩ። ምልዋጥ ማለት ብዙሕ ነገር እዩ። ሪፎርም ተተባሂሉ መቸስ ሰባት ጥራሕ ይኮንካ እንትቀያየር ኣይዲዮሎጂ ትቀይር ኢኻ፣ ፖሊሲ ትቀይር ኢኻ። እዚ ናይ ሓደ ውድብ ማንዴት እዩ። እዚ ናይ ሓደ ውድብ ውሳነ እዩ። ናይ ኩሉ ለውጢ ዝደለየ ኣካል ውሳነ ኣይኮነን። ምስቲ ኩሉ ለውጢ ዝደሊ ኣካል ዝሳነ ለውጢ እንተካይዱ ትውድብ እሰየ መጻኢኡ ኣጸበቐ። ኣጋጣሚ ኮይኑ ዝተፈለየ ነገር ሒዙ እንተመፂኡ እውን መሰሉ በታ ዝኣመነላ ይኸይድ፣ ካልእ ድማ ናይ ባዕሉ ይገብር። ካብዚ ወፃኢ ኣባል ዘይኮንካ እውን እሞ ንህልውኑ እውን ብግልፂ ክትጣበቕ ዘይትረአ እውን ኮይንካ ሪፎርም ከካይድ ኣለዎ ብዝብል ምክንያት ህዝባዊ መሰረቱ ንክሽርሸር ዝተኸየደ ርሕቐት ጌጋ እዩ። ኣብ ፅባሕ ኩናት ኢና ዘለና። ህዝብና መሪርዎ እዩ ዘሎ። ስኢሉ ለውጢ ዝብል ቃል ክሰምዕ ከሎ ናይ ማን ለውጢ ዶ ኮይኑ ይህሉ ኢሉ ፈረቕ ዝብል ሰብ ክህሉ ከም ዝኽእል ርዱእ እዩ። ነዚ ኣብ ግምት ዘእተወ ሽምያ እውን እዩ ዝካየድ ዘሎ። ግልፂ እዩ። እዚ 2010 2009 2011 ብኣቆፃፅራ ዓድና ኣብ ፌደራል ዘጋጠመ ኩነታት ማለት እዩ። ሽዑ ናብራ ከቢሩ ስራሕ ስእነት ዝሕተማረረ ህዝቢ ነይሩ።
يلوط أيلوط بزي يقدس إلى لوط إلى زمس أكل هو إلى خلعل عراق رقي ولي صباح بصباحيته بدحر صباحيته جن هو إلى نلوطي زي خنا هو إلى نقنصي هو إلى نخيناتي كعسل تغير مالتي نحن أقوم عينة خناتاتون لنا هو إلنا نقنصي هو إلنا نخينات مخناتو بزح محاورنا استقر سما كم دلنا خنقوي زين خل حزبنا بزي الساعات سلازي دما ኩናት ኣፎርድ ስለ ዘይንገብር ኩናት ስለ ዘይንደልዮ ጎንፂ ስለ ዘይግባአና ሰላማዊ ብትመስል መንገዲ ምሉእነታ ናይ ሰላምነት ምሉእነታ ንኽረጋገፀልና ተጠንቂቕና ንጓዓዝ ንብል ዘለና ተጠንቂቕካ ኣብ ምጓዓዝ ቀዳምነት ክትጥንቀቆ ዘለካ ካብ ደገ ናብ ውሽጢ ዝልሑኽ ሓድነትካ ዝብትን ተጋሩ ብተጋሩ ዝግበር ጎንፂ ከይፍጠር እሳ ስለ ዘይተፈጠረት ሓድነትና ስለ ዘስመርና ስለ ዝተወደብና ኢና ነቲ ናይ ደገ መኪትና ዝብል ግልፂ ሓቂ ከይሰልችኻ ሒዝካ ሰላማዊ ቃልስኻ ብምቕፃል እዩ ነዚ ሕዚ ዘኒኦ ኩነታት ብብልሓት ክስገር ዝግብኦ ነይሩ ዘይምዕዳል ኮይኑ ኣብ ዝኾነ እዋን ኣብ ዝኾነ ወለድና ዘጋጠመ ናይ ፅባሕ ኩናት ተንሳትካ ናይ ምጥፍፋእ ናይ ምንሕናሕ ወይ እውን ሓደ ነቲ ሓደ ወዲቑ ናይ ምሕላፍ ከይዲ ንኽድገም በሪ ከፊትና ኣለና ማለት እዩ ደጋጊመ እየ ዝገልፆ እዚ ጉዳይ እዚ ናይ ዝተወሰኑ ማእኸላዊ ኮሚቴ ሕወሓት ወይ ፈፃሚ ስራሕ ሕወሓት ምውራድን ምድያብን ኣይኮነን ትምስሊ ረአይዎ ኣብዪ ኣሕመድ ፀጥ ኢሉ ዘሎ ዝኣመነ ኣሚን እዩ ስኢሉ ኣይኮነን ትኽውሃብ ዝግብኦ ኣጀንዳ ሂቡ ስለ ዝወድአ በቲ ዝሃብክዎ ኣጀንዳ መሰረት ኩነታት ይኸይድ ኣሎ ይስራሕ ኣሎ እዩ ኢሉ ስለ ዝኣመነ ይኸይድ ኣሎ ብዝግባእ ይኸይድ ኣሎ ሕጋውነት ሕወሓት ንኸይምለስ ዋላ ሓደ ምክንያት የለን ናይቲ ሃገር ዝለዓለ መውፅእ ሕግን ወሳንን ዝበሃል ቤት ምክሪ ተወከልቲ ህዝቢ እዩ እሱ ይኹን ዝበሎ ኣብ ትሕቲኡ ዋላ ዝኾነ ይኹን ኣካል ኣይኮነን ክብሎ ይኽእልን እዚ ብሕገ መንግስቲ ዝፀደቐ ነገር እዩ ነዚ እዩ ንኸይኸውን ተታሒዙ ዘሎ ስለዚ ብግልፂ ንዘራረብ እንተተዋሂዱ እቲ ንኸይኸውን ዝግበር ዘሎ ዕንቅፅና ካበይ እዩ ዝጅምር ተተዋሂሉ ካብ ትግራይ እዩ ዝጅምር ካብ ባዕልና እዩ ዝጅምር እዚ ኣብ ውሽጢ ትግራይ ሕወሓት ሕጋውነት ከይትረክብ ከም ጅሆ ከም ሆስቴጅ ከም መደራደሪ ሒዙ ዝጥቀም ዘሎ ሃይለ የና እዩ ዝብል ፀባ ሕብሩ ፃዕዳ እዩ ኢልካ ምዝራብ ዘድለ ይመስለኒ ግልፂ ስለ ዝኾነ ማለት እዩ ቅንዕና እንድሕር ሃልዩ ናይዚ ውድብ እዚ ሕጋውነት ንክምለስ ክሰርሑ ዝግብኦም ኣካላት ግልፂ እዮም እቲ ውድብ ባዕሉ ማ ሓቲቱ እኮ እዩ ግን ኣይምለሰሉን ዘሎ እቲ ውድብ ሕጋውነቱ ከይተመለሰ ምሳይ ስርሑ ተዋሂሎም ምስቲ ሕጋውነት ናይ ዝውድብ እዚ ኣይምልስን ዝብል ዘሎ ኣካል ዝሰርሑ ኣካላት ኣለዉ እዞም ኣካላት እዚኦም ካፍቲ ህዝቢ ትግራይ ዝሃቦም ውክልና ወይ ዝገበሮ ምርጫ ብተወሳኺ በቲ ዝኽልከል ዘሎ ኣካል እውን ዝተመረፁ ኣካላት እዮም ህዝቢ ትግራይ ስለ ዝመረፀ ጥራሕ ዘይኮነሲ እቲ ዝኽልክል ዘሎ ኣካል ብዋናነት እቲ ዝኽልክል ዘሎ ኣካል ስለ ዝመረፆም ዝሰርሑ ዘለዉ እዮም ኣብዚ ፀገም የብለይን ኣነ እውን መሪፀዮ ፀላእ እውን ይኹን ኢልዎ ምእንተ ሰላማዊ ከይዲ ምእንተ ሰላማዊ ቃልሲ ክቕበሎ እዩ ዘለኒ እሱ ኣይኮነን ተቃዋሚ ሕቶይ ምስ ፀላኢ ሓቢሩ ክሰርሕ ዝተስማዕምዐ ሓይሊ ሕወሓት ብስሙ ነቲ ፀላኢ ናይ ሕወሓት ህልውና ንሰላማዊ ርክብና
ክንደየናይ ኣድላይ ምዃኑ ኣረዲኡ ተሓጋውነት ክምልስ ዘይምኽኣሉ ናይ ጥርጣረ ዘይኮነስ ግልፂ ናይ ዝኾነ ርኡይ ሕቶ ክተቕርብ ትግደድ እዩ ስለዚ ጊዜያዊ ምምሕዳር ትግራይ ናይ ብሓቂ ሕጋውነት ሕወሓት ክምለስ ይደሊ ዶ ዝደሊ እንተኮይኑ ወፃተኛታት ክመፁ ከለዉ ይኹን ዋላ እውን ብሚድያ ኣቢሉ እቲ ጊዜያዊ ምምሕዳር ባይ ዘ ወይ ከም ዕድል ኮይኑ ሕወሓት ናይ ጊዜያዊ ምምሕዳር ዕማማት ምፍፃም ቀንዲ ተግባሩ እዩ ቀንዲ ተግባረይ እዩ ኢሉ ቅዋም ወሲዱ እዩ እዚ ትዕድልቲ እዩ እቲ ጊዜያዊ ምምሕዳር ንህልውና ሕወሓት ምስ ምምላስ ሕጋውነትን ንብረትን ተተሓሒዙ ዘይሰርሕ ምዃኑ ብምርዳእ ግዴታ ዘይኮነን ትዕድልቲ ኢልና ዲና ክንወስዶ ዝግባአና እዚ ትዕድልቲ ዝበል ኩሉ ንህልውንኡን ንሕጋውነቱን ንምምላስ ንብረቱን ዘይትንፍስ ጊዜያዊ ምምሕዳር ከይተጠራጠረ ዕማምካ ዕማመ እዩ ኢሉ ዝቕበል ውድብ ምዃኑ ትዕድልቲ እዩ እንድሕር ንህልውናይ ሕቶ ዘይተቐርብ እንድሕር ንምምላስ ንብረተይ ዘይትቃለስ እንድሕር ንሕጋውነተይ ዘይትሓትት ሱሪ ጠራጠረካ ኢሉ እውን እኮ ሕንኩል ቃለስ ይኽእል ኮይኑ ነይሩ እዚ ከይገበረ እዚ ተፃዊሩ እዚ ብቕንዕና ርዩ ኣብ ሓደ መስመር ኢና ዘለና ናቱ ዕማም ናተይ ዕማም እዩ ኢሉ ቅዋም ምውሳዱ ነቲ ህዝቢ እፎይታ እዩ እንተነኣሰ ጊዜኡ ዘይሓለወ ምክፍፋልን ስግኣትን ከይፍጠር ኣኽኢሉ እዩ እየ ዝብላነ እምበር ግልፂ እኮ እያ ምስ ኣብይ ከም ድላይካ እናተዛረብካ ከም ድላይካ እናውግዓኻ ምምላስ ሕጋውነት ሕወሓት ዘይተውግዐሉ ምክንያትን ብሱር ከም ቀንዲ ኣጀንዳኻ ወሲድካ ናይ ሕወሓት ሕጋውነት ተዘይመፅኡ ሲ ምስ ሕጋዊ ዘይኮነ ኣካል ዲኹም ውዕላ ኣሲርኩም እኒኹም ከመይ እዩ ንሕና ኮ ኢና ደቡብ ኣፍሪካ ከይድና ከምኡ ፈሪምና መፂና መፃቕጢ ይበዝሐና ኣሎ ሕጋውነት ሕወሓት ዘይምለሰሉ ምክንያት እንታይ እዩ ብፓርላማ ደረጃ ከምዚ ገይርኩም እንዲኹም ኣብይ እንተ ኣብይካ እውን ኣብይ ከምዚ ኣበይካ ንህዝብካ ትዛረብ እሱ ጥራሕ ኣይኮነን ንዓለም ለኸ ዲፕሎማት እውን ትዛረብ ማለት ከም ዝርደአኒ ዘሎ ሕወሓት ክጠፍእ ይድለ ስለ ዘሎ ወይ ድማ ክቕፅል እንተኮይኑ እውን እዚአን ትገብር ተባሂሉ ክግደድ ይድለ ስለ ዘሎ ብምሉእነቱ ዓቕሙ ከይተሸራረፈ ሕወሓት ድማ ዘይኣመነሎም ነገራት ክገብር ከም ዘይኽእል ስለ ዝፍለጥ እቲ መትከላዊ ዝበሃል ሓይሉ እቲ መሰረታዊ ቅርፂ ናይቲ ውድብ ወይ ድማ ህልውና ናይቲ ውድብ ብብርክቲ ህዝቢ ትፅቢት ዝገብሮ ኣግባብ ክሓትት ይኽእል እዩ ከውሕስ ይኽእል እዩ ከረጋግፅ ይኽእል እዩ ዝበሃል ኣካሉ ሸንሽንካ ሕወሓት ድሌትና ክሳብ ዘማልአ እገሜለን ዋላ ትሽም ንሱ እውን ሒዙ ይቐፅል ዝብል ከስተማይዝ ጌርካ ማለት እዩ ንዕኦም ብዝምቹ መልክዑ ቀሪፆም ምሰውቅዑ ሕዚ ተደሊኻ ሕወሓት የብል ተደሊኻ ካሊእ የብል ተግባርካ ጥራሕ ንዓና ዝምቹ እንኳ ኮነ እምበር ሽግር የብሉን ዝበሃለሉ መዓልቲ ንክመፅእ ኣብታ ሸዓ እዋን ድማ ብስም ሕወሓት ወራሲ ኮይኑ ናይ ብልፅግና ስራሕቲ ብውክልና ክፍፅም ዝቕረፅ ዝዳለ ሓይሊ ኣብ ትግራይ ንክፍጠር እዩ መዓልቲ ዝግዛእ ዘሎ እዩ እምበር ብትክክል ንሕወሓት ህልውና እንድሕር ዝድለ ኮይኑ ሕጋውነቱ ትገብረሉ ድሕሪ ሕጋውነት እቶም ካልኦት ነገራት ይቕፅሉ ሽግር የብልን ሕዚ እኮ ብግልፂ ብሕጊ ቋንቋ ወይ ብፖለቲካዊ ዕላል ክነጉዕ እንተኮይንና እኮ ንጨረታ ቀሪቡ ዘሎ ውድብ ከ እዩ ብዙሕ ሰዓት ንጨረታ ይቀሪቡኒ እኮ ኣብ ኢንፎርሜሽን ቴክኖሎጂ ሓደ outdated ዝኾነ ዌብሳይት
ብክፍሊት ክኾን ይኽእል ወይ ብሰርቪስ ኣውትዴትድ ክኾን እንተሎ ንጨረታ ይቐርብ ትሽምስ ንጨረታ ይቐርብ ማለት እዩ ድሓር ዘርከበ መፂ ይገዝኦ ማለት እዩ ወይ ገንዘብ ዘለዎ ይገዝኦ ወይ ድማ ትዘጫርት ዘሎ ካምፓኒ ኢንተርኔት ካምፓኒ ያው ብውሽጢ ምስ ደስ ዝበሉ ኣካላት ኔጎሽት ክገብር ይኽእል እዩ ክዘራረብ ይኽእል እዩ ማለት እዩ ክሳብ ዝኸይድ እዚ ግን ኣብ ኢንተርኔት ኣክቲቭ ኣይኮነን ትሽም ኣሎ ግን ኣክቲቭ ኣይኮነን www ኢልካ ሽሙ እንታይ ስሙ ክትገብር ትፈቱ እንተለኻ ንጨረታ ከም ዝቐረበ ግልፂ ይነግረካ ማለት እዩ ተደሊኻ ሰብስክራይብ ኣው እንታይ ዝበሃል እስኻ እውን መፂኻ ተደረኽ እስኻ እውን መፂኻ ኣፕላይ ግበር ተወዳደር ከም ሃገርካ ክትጫሮ ተፈትን ይብለካ ማለት እዩ ሌትራሊ ሕወሓት ኣብ ከምኡ ዓይነት ኩነታት እኒሀ እዚ እቲ ሕወሓት ዝብል ሽም ክጠፍእ ኣይከኣለን ምክንያቱ ብዝተፈላለየ መንገዲ ብኣውርኡ ናይ ህዝቢ ትግራይ ውድብ እዩ እወ ክጠፍእ ይኽእልን እቲ ኣውትዴትድ ዝኸውን ዌብሳይት እውን ብጣዕሚ ፌመስ ዌብሳይት ተኮይኑ ኣውትዴትድ ስለ ዝኾነ ካብ ርእሲ ሰባት ካብ ርእሲ እቶም ዝግደስሉ ኣካላት ይጠፍእ ማለት ኣይኮነ ሶ በቃ ሕጋውነቱ ጥራሕ እዩ ዝንጠቕ ፌመስነቱ ግን ይቕፅል ማለት እዩ ቲፒኤልኤፍ ከምኡ እዩ ኣብዚ ሰዓት እዚ ካብ ዝኸውን ሕጋዊ ምገበርዎ እሞ ካልኦት ውሽጣዊ ኣሰራርሓታት ፀኒሖም ምርኣይ ማለት እዩ ስለዚ ሓንቲ ነገር ግዜያዊ ምምሕዳር ብትክክል ሕጋውነት ሕወሓት ንክምለስ ይደሊ ዶ ዝደሊ ተኮይኑ ክሳብ ሕዚ እንታይ ይገብር ኣሎ ሕወሓት ባዕሉ እንታይ ይገብር ኣሎ ንዝብሉ ሕወሓት ዓቲቱ እዩ ደብዳቤ እዩ ብግልፂ ማለት እዩ ኣብ ክትትል እውን ኣሎ ሓድሽ ነገር ግን የለን ብደብዳቤ ጥራሕ እንተይኮነስ ናይ ቲም ከም ዝቋቋም ጉጅለ ከም ኣሎ ወይ ተጣይሹ ኣሎ ወይ ሕወሓት ከም ውድብ ናይ ሕጋውነቱ ምምላስ ዝምልከት ዝከታተል ኣካል እኒሄዎ እዩ ምስ ፌደራል መንግስቲ ዝዘራረብ ኣካል እኒሄዎ እዩ ሽግሩ ግን ክወሃብ ስለ ዘይድለ ነቲ ኣካል ንሱ እውን ዝድግፎን ምስኡ ኮይኑ ሕጋውነት ንክምለስ ዝሰርሕ ካብ ሕወሓት ወፃኢ የለን بوانا زي كون زقبوق زي عم حداري نيرو انت ناس at personal level انا بسمح واحد فري مسي حقاونا تودبي دحرتي تمليسو سي انا علي سي حقاوي يكون سلازي حقاونا تي هاغني خل زقبوق بعلو بيتاچو رداي سيمبل كوي واحد حقاوي ودو زي كوينو ጌታቸው ሕጋዊ አይኮነም ዘፍለጥ ከሎ ወይ ውዱ ቀይሮ ክመጽ ኣለዎ ማለት እዩ በተሐዘ ዘላ ኩነታት ድማ ክልተ ኣካላት ብዝተስማዕምዕሉ መሰረት እዩ እታ ስልጣን ሒዝዋ ዘሎ ተሓደ ሕጋዊ ኣይኮነ እንተተባሂሉ ያው በተናይ ብልጽግና ጥራሕ ኣብ ወረቐት ያ ከምኡ ትብል እምበር ኣብ ተግባር ከምኡ ኣይኮነትን ዝብል መልሲ ክምልሰልካ ክእል እዩ ሕዚ ከምኡ ዝበሃል ዘረባ ኣለ ሕዚ ብጭቡጥ ናይ ጌታቸው ሕጋውነት ብወገን ብልጽግና ጥራሕ እያ እምበር ስኡልና ፖለቲካሊ መውግዕ እንተተዋሂሉ ብወገን ሕወሓት ብዛዕባ ሕጋውነት እየ ዘውግዕ ዘለኹ ብዛዕባ ህዝባውነት ኣይኮንኩን ዘውግዕ ዘለኹ ብዛዕባ ህዝባዊ ተቐባልነት ኣይኮንኩን ዘውግዕ እሳ ኮይና ንዕልል ነርና ትማሊ እታ ናይ ሕጋውነት እንተኮይኑ እታ ናይ ኢንተርቬንሽን ማለት እዩ ብዛዕባ ሕጋውነት እንተኮይኑ ሕወሓት ከም ሕወሓት ኣብዚ ሕዚ ሰዓት ሕጋውነት ኣይተዋሃበን ኢልና ብግልፂ ቋንቋ እናውጋዕና ሓደ ጌታቸው ሕጋዊ ኣይኮነን ስለ ዝበልኩ ዝغር ሰብ ክህሊ ይኽእል እዩ ናይ ሚልዮናት ውድብ ዝኣክል ሕጋውነቱ ኣብ ሓደጋ ወዲቑ ኣሎ ክንብል ከለና ብዛዕባ ውልቀ ሰባት ትኩረት ምግባር ጠጠው ክነብር ንክእል ኣለና ተፈተወ ተፀለ ይምዓር ይምረር ኣብዚ ሕዚ ሰዓት ሕጋውነት ናይ ጌታቸው ይኹን ሕጋውነት ናይቲ ግዝያዊ ምምሕዳር ህዝባዊ ተቐባልነት ኣይወልኩን ሕጋውነት ናይቲ ግዝያዊ ምምሕዳር ይኹን ሕጋውነት ናይ ጌታቸው ረዳ ብወገን ብልጽግና ጥራሕ እዩ ብወገን ሕወሓት የለን ምክንያቱ ሕወሓት ንባዕሉ ሕጋዊ ገበሩን እናበለ ዝጠርዕ ዘሎ ውፅዕ ውድብ እዩ ኣብዚ ሕዚ ሰዓት
ስለዚ እንድሕር ዳ ቅንዕና ሃልዩ እንድሕር ዳ ናይማን ውድብ እዚ ኤግዚስት ክገብር ዝውድብ እዚ ክህሉ ዝድለ ኮይኑ ኣብ ግዜያዊ ምሕዳር ዘለዎ ኣካላት ንባዕሎም ሕጋውነት ክህሉ እውን ክሌም ክገብርዎ ዝግባእ ክሓትሉ ዝግባእ ጉዳይ እዩ ኣይገበርዎን ስለምንታይ እዮም ክገብርዎ ዘይደልዩ ብዙሓት ሕቶታት ከልዕል ይኽእል እዩ ማለት እዩ ዘይሩ ዘይሩ ግን ኣብ ምጥፋእ ትውድብ ኣብ ምድኻም ትውድብ ግደ ዝፃወት ዘሎ ተግባር ስለ ዝኾነ እዚ ፈተና እዚ ውሽጣዊ ፈተና ኮይኑ እምበር ዘይሩ ዘይሩ ፀላኢ ክገብሮ ዝኽእል ፈተና እዩ ዝግበር ዘሎ እዚ ድማ መሕፈሪ እዩ ካልኦት ነዚ ዘርእዩ ነገራት ኣለዉ እዚ ውድብ እዚ ዝገብሮም ኣኼባታት ዘቕርቦም ፃውዒታት ዘከናውኖም ነገራት ኣለዉ ናይ ሚድያ ሽፋን ኣይወሃቦን ኣብዚ ሕዚ ሰዓት ተጓኒ እዩ ዘሎ ፈራሚ ሕሰቦ ናይ ስምምዕ ፕሪቶርያ በዓል ዋና እዩ ዓብዪ ብፅሒ ዘለዎ እዩ ኣባላቱ ኣማኢተ ሽሓት እዮም ደገፍቱ ሚልዮናት እዮም ንዕኡ እናምከንካ ንዕኡ እናድከምካ ካልእ ኣካል ግን 5 ሰብ ሒዙ 10 ሰብ ሒዙ ፕሮሞት ይግበረሉ እዩ ብዙሕ ሰዓት ኣብ ኣዲስ ኣበባ ደለይቲ ለውጢ ዝበሃል ውዳብ ኣሎ እዚ ፌደራል መንግስቲ ኣብ ትግራይ ናይ ለውጢ ሓይልታት እዮም ብምባል ናይ ለውጢ ጎስጎስቲ ብምባል ኩነታት ንክቕይሩ ዘዳለዎም ኣካላት ኣለዉ እዚ ግልፂ እዩ ትግራይ ኣብ ኩናት ስለ ዝነበረት ትግራይ ኣብ ካልእ ፀገም ስለ ዝነበረት ብወገን ትግራይ ዘይተስተውለሉ ትኽእል እያ ግን ካብ ትግራይ ወፃእ ዘሎ ትግራዋይ ግን ይፈልጦ እዩ ብፍላይ ኣዲስ ኣበባ ዘሎ ይፈልጦ እዩ እዞም ደለይቲ ለውጢ ዝተባሃሉ ኣብርሃም በላይ ዝእከቦም ሓይልታት ብላዕለዋይነት ኣብዪ ኣሕመድ ዝኸዱ ገሊኦም ኣብቲ ናይ ጀኖሳይድ ምስ ፀላእቲ ተወጊኖም ዝነበሩ እዮም ገሊኦም ነቲ ህዝቢ ጠሊሞም ክሒዶም ብብርኪ ውድብ ይኹን ብብርኪ ውልቀ ሰብ ዝሃደሙ እዮም በቲ በቲ ናይ ኣብዪ ኣሕመድ ኣጀንዳ ተሸኪሞም ናብ ትግራይ ንክዝርኡ ዝተወደቡ ኣካላት ኣለዉ እዚኦም ብዝተፈላለየ መንገዲ ፕሮሞት ይግበሩ ኣለዉ ኣብ ካልኦት ቦታታት ኣብ 2010 2011 ኣብዪ ኣሕመድ በዚ መንገዲ እዚ ይኸይዱ ኣብ ትግራይ ሽዑ ኣይቆንዖን ሕዚ ፅባሕ ኩናት ይሰርሑ ኣለዉ ስለዚ እቲ ጠቕላላ ምንቅስቓስ ክትሪኦ ከለካ ሕወሓት ቦታ እናሰኣነ ብቁፅሪ ይኹን ብታሪክ ይኹን ብልምዲ ይኹን ብሕጋውነት ይኹን ኣብ ጥቓ ሕወሓት ክበፅሑ ዘይኽእሉ ኣካላት ድማ ብግዲ ምርኩስ ደጊፍካ ብምልሃይ ግዙፋት ክመስሉ ብምግባር በኣደባባይ ኣብ ትግራይ እኮ ሕወሓት ጥራሕ ኣይኮነን ዘሎ ውድብ ካልኦት እውን ኣለዉ እዮም ዝብል ዘረባታት እውን ከከም ኣድላይነቱ የዋፀና ኢሎም ዝሓሰቡ መድረኻት ሒዞም ይመፁ እዮም እዚ ማለት ኣብ ትግራይ ሕወሓት ጥራሕ ኣይኮነን ዘሎ ካሊእ እውን ኣሎ እዩ ዝብል ዘረባ ዘምፅዎ ዘለዉ እዎ ነይሩ ሕጋውያን ኣይኮንኩምን ዶ ይበልዎም ኣብ እዋኑ መቸም ነቶም ሕጋውያን ኣይኮንኩምን ዝበልዎም ኣካላት ኣይኮነን ከምኡ ዝብል ዘሎ ፈልጥ ኢና ንመን ይብሉ ከም ዘለዉ ከምኡ ዝብሉ ዘለዉ ባዕሎም ንዘዳልውዎም ዘለዎ ኣካላት እናሳለዩ ናብ ስልጣን ከውቅዕዎም ንሕወሓት ኣጥፊኦም ኣብ ትግራይ ናቶም ልኡኽ ከፈፅም ዝኽእል ተሸካሚ ሓይሊ ኣብ ምፍጣር ስለ ዘለዉ እዩ እዚ ድማ ተመሳሳሊ ሕዚ እውን ያው ስወአን ብፅጠን ዝኾነ ነገር ኣብ ትግራይ ዘሎ ፀገም ንኸይፍታሕ ነቲ ፀገም ዘባእስ ካልእ ብስም ለውጢ ክመፅእ ስለ ዝድለ እዩ ክፍለጥ ዘለዎ ነገር ተደጋጋሚ ገሊፅና ኢና ኣብ ሕወሓት ኣጋጢሙ ዘሎ ውሽጣዊ ፈተና መበገሲኡ ናይ መሪሕነት ፀገም እዩ እዚ ግልፂ ጌርና ኢና ምክንያቱ ፀላእ ናብ መንጎኻ ንኽኣቱ በርኻ ምኽፋት እዩ ዝጅምር ህዝቢ ኣይኮነን በሪ ከፊቱ ህዝቢ በሪ ዓፂ እዩ ካብዚ እንዳዕልታ ክትበር በሪ ዝኸፈተ መሪሕነት እዩ ስለዚ ነውግዕ ዘለና ብዛዕባ ዝኾነ ይኹን መሪሕነት ብምግዳስ ዘይኮነ ብዛዕባ ኣብ ትግራይ
ክትኣታቶ ዝድለ ዘሎ ባርያ ዝኾነ ፖለቲካ ምጽያፍ እዩ እዚ ባርያ ዝኾነ ፖለቲካ ናይ መግዛእቲ ፖለቲካ ማለት እየ ንዓና ስለ ዘይጠቅም ብጭቡጥ ናይ ኣብይ ኣሕመድ ዕላማታት እንታይ ምዃኖም ስለ ዝረኣናዮም ክንቃወሞ ኢና ኣብይ ኣሕመድ ኣብ ትግራይ ንጉስ ኮይኑ እንተመፅኡ እቲ ኣብ ልዕሊ ህዝቢ ትግራይ ዝበፅሐ ጀኖሳይድ እትኸሰሉ ዋላ ሓደ ዓይነት መስርሕ የለን በቃ ንጉስ ኣይኽሰስን ዝብል ኣባሃላማ ናይ ማን ይሰርሕ እዩ ናይ ማን ማለት እዩ ናይ ማን ኣብ መሬት ይሰርሕ እዩ መን ከመይ ጌርካ ክትኸሶ ስንዱ በዓል ፍርዲ ስንዱ በዓል ፖሊስ ስንዱ በዓል ቅርሺ ፍሕኽ ብዘልካ ቁፅር ከጎረረኻ ይሓንቀካ ኣሎ ስለዚ ኣርሒቕና ክንሓስቦ ዘለና ኣብይ ኣሕመድ ብስም ደለይቲ ለውጢ ኢሉ ዘምፅኦም ዘሎ ሓይልታት ፅባሕ ድሕሪ ፅባሕ ሽሞም እናፀዋዕና ክንከይድ ኢና ህዝቢ ይፈልጦም ስለ ዘሎ እንታይ ይሰርሑ ኣለዎ ትግራይ ከመይ ሓንቂቖም መድረኻት ካብ ገጠር ክሳብ ከተማ ይንቀሳቐሱ ኣለዉ ኣብ እዋን ኩናት ኣብ ዝነበረት ትግራይ ኣብ ኣርገለ ድርቂ መፂዋ 50 ሚልዮን ንመላእ ትግራይ ዝመደ ጊዜያዊ ምምሕዳር እዩ ዘለኹ ብድምር ክረአ ከሎ ወይ ክንድኡ ወይ ልዕሊዑ ወፃኢ ዝሓትት መድረኻት ኣብ ትግራይ ይካየድ ኣሎ ብዝሕዚ ሰዓት መን ስፖንሰር ይገብረሉ ዝለዓለ ቅርሺ ክህልዎ ዝግባእ ኣብ ናይ መንግስቲ ቦታ ተቐሚጡ ዘሎ ጊዜያዊ ምምሕዳር ይሓቀ እሱ ዝደኸየሉ ትሕቲኡ ዘለዉ ካልኦት ማሕበራት ኣብ ስራሕ ዘይነበሩ ኣብ ፅባሕ ኮይናት መፂኦም ናይ ሚልዮናት ስራሕቲ ይዓምሉ ኣለዎ ትግራይ ናይ መን ቅርሺ እዩ እቲ ሞራል ናይ መን እዩ ናይ ህዝቢ ትግራይ ኣይኮነን ተወሳኺቱ እቲ ቅርሺ ናይ መን እዩ ናቶም ኣይኮነን ካብ ምፅኦም ግልፂ እዩ ብዙሕ ነገር ስፖንሰር ተገይሩ ይስራሕ ኣሎ እዩ እዚ ክንኣምን ክንክእል ኣለና ብሓፂሩ ኣብይ ኣሕመድ ህዝቢ ትግራይ ኣብ ፅባሕ ኮይናት ብዝነበሮ ስውር ሞራል ተደሪኹ ዝተፈላለዩ መስድዒ ዝኾኑ ምንቅስቓሳት ገይሩ እዩ በኣሸንዳ መፂና ብኣትሌታትና መፂና ብፖለቲከኛታትና መፂና ብሙዚቀኛታትና መፂና ብዙሕ ነገር ተገይሮም እዮም ኣየስተውዕልና እየ ንኸውን ብዙሕ ነገር ተሰሪሑ እዩ ስለዚ ሕጋውነት ሕወሓት ብዋናነት ንኸይምለስ ዝኽእል ዘሎ ብናይ ውሽጣዊ ሓይልታት ትልግምቲ ወይ ድማ ዕንቅፅና ሽርሒ እዩ እዙይ ክውሰድ ከሎ ኣብዚ ቁፅሪ ሓደ ተሓታት ድማ ጊዜያዊ ምምሕዳር ውድብ ሕወሓት ከም ውድብ ንክቕፅል ናይ ማን ብጭቡጥ ብዝርአ መልክዑ ኣብ ልዕሊ መንግስቲ ፌደራል ዝሕደረ ፅዕንቶ እንታይ ኣሎ እዚ ስኢልካ ንዘራረቢና ሕሹኽሹኽ ከምዚ ኮን ልና እሶ ይሰርሕን ከምኡ ኣይኮነን መግለፂ ከውፅእ ኣሎ ልዕሊ 90 ሚእታዊ ተመዛበልቲ 96 ሚእታዊ ድዩ ገለ ተመዛበልቲ ናብ ቦትኦም ተመሊሶም እዮም ኢሉ ብድፍረት ኣብይ ኣሕመድ ክዛረብ ተሎ እዚ ብእንግሊዝኛ ተተርጊሙ ናብ ማሕበረሰብ ዓለም ክባፃሕ ከሎ ኣፍ ሓቲሙ ስቕ ዝብል ዘሎ ጊዜያዊ ምምሕዳር ብዛዕባ የንኦም ተመዛበልቲ እዩ እንታይ መግለፂ የውፅእ እንታይ ማለት እዩ እዚ እዩ ስለዚ ክትንፍስ ዘይኽእል ተኮይኑ ብዘይ ምትንፋሱ ዝተሰምዐካ ኢኻ ትዛረብ ሕዚ ዝተሰምዐካ ከይትዛረብ ተግባር ክህሉ ኣለዎ ወይ ድማ ትፅበዮ ክትግበር ከሎ ኣብዚ ሕዚ ሰዓት ናይቲ ተግባር ነፀብራቕ ዝኾነ ወግዒ ክነውግዕ ጥራሕ ኢና ንግደድ ዘለና ክኸውን ዝግብኦ ዝነበረ ግን ኣብ ፊገርስ ኣብ ፋክትስ ኣብ ቁፅርታት ኣብ ርኡይ ፀብፃብ ተደሪኽና ኢና ክነውግዕ ዝግበአና ነይሩ ንኣብነት መርመርቲ ጥሕሰት ሰብኣዊ ገበን ጠጠው ይበሉ ትበሃል ተሎ ጠጠው ክብሉ የብሎምን ኢሉ ኣብ ኣደባባይ መልሲ ክህብ ነይርዎ እዚኣ መልሲ እንተዘይህቡ እንታይ ኢኻ ትብል በቃ ጠጠው ብምባሉ ሕጉስ ኢኻ ትብል 900 ልዕሊኡን ተመዛባሊ ናብ ቦትኡ ተመሊሱ እዩ ትብል ተሎ ኣብይ ኣሕመድ ጊዜያዊ ምምሕዳር እንታይ ክብል ኢኻ ትፅበዮ ሓሶት ብስሩባ ኣይኮነን 900% ምባ ዘይተመለሰ ንምንታይ ከምኡ ይግበር ትክክል እዩ መስተኻኸል ንክግበረሉ ንሓትት ኢሉ መጠንቀቕታ ክፅሕፍ ዝግብኦ ነይሩ ስቕ ትብል ተሎ እንታይ ኢኻ ትብል በቃ ተስማዕሚዑሎ ምስ ናይ ኣብይ ዘረባ እዚ ኢኻ ናበልካ ትኸይድ ማለት እዩ ስለዚ ኣነ ከም ዝረአየኒ ዘሎ
بز قداي انتقيدنا منني حقاونة حوحات كي تملسا ناتن كوالا لصانيحو صباح نقوه حوحات كم ودب زكايدوم مدرخات يكونوا زكايدوم تقبارات بتا أبي أحمد زدولي زولا أنفت انتو زي كيدو أبي أحمد بتزاواري بنايوش تسوى تبيلو سرون كحقا ودو يخونكم من 5 قوري يدخلون كم زبل منم درتر يقول منم درتر يقول عنتو كم زخي يخون نفرحتو النيركاتي زخون أكالات كاوشتي تسنتيقو من خلطة نتزد الله بلسقنا زدوليو فقاد كوهاو بزو سعود مان سنساتنا خنبالا نخيلنا أزي فرحو ጉባኤ ከተካይዶ ይትኽእሉን ሕጋዊ ውድብ ስለ ዘይኮንኩም ዝብሉን ፍርሓውን ኣለኻ ግልጽ ክነግረካ ምክንያቱ ጉባኤ እንተካይዱ ዝውድብ እዚ ክጥንክር ምዃኑ መሪሕነት ዓቕሚ ከማልእ ምዃኑ መሪሕነት ከመዓራር ምዃኑ ካብቲ ሕዚ ዘኒአ መሪሕነት ብኣንጻሩ ዝሐሸ መሪሕነት ናብ ቅድሚት ከምፅእ ምዃኑ ይፈልጥዮም እዚ ብምዃኑ ህዝቢ ተስፋ ክገብር እዩ ናይ ህዝቢ ተስፋ ተወሲኽዎ ቀደሙን ዝነበረ ድጋፍ ሒዙ እዚ ውድብ እዚ እንደገና መሊሱ ክምእግር እዩ መሊሱ ክትርንዕ እዩ እዘይድለ ስኢሉ በጋጣሚ ይኮነ ዝስራሕ ዘሎ ሰጭንቕ ተይልዎ መወዳእቱ ክብሎም ካብ ዝኽእል ነገራት ብስሩን ሕወሓት ሕጋዊ ስለ ዘይኮነ ጉባኤ ከካይደ ይኽእልን እውን ክብሉ ይኽእል እዩ እዚኣ ዘይትንፍስ ናይ ህዝቢ ትግራይ ተቃውሞ ዝፈርሐ ሓይሊ ኣብ ውሽጢ ወዲ ሕወሓት እኒአ እዩ ኣብ ርእሱ ግን እዚኣ ሒዙ ማለት እዩ ፅባሕ ንጎ ብኣቶም ሰባት ሕጋውነትና ዘይመለስናስ ብዛዕባ ጉባኤ ነውግዕ ኣለና ክብል ይኽእል እዩ እታ ጉባኤ ብዝደልያ መንገዲ ኣይትኸይድን ላ ኢሉ እንተኣሚኑ ማለት እዩ ሕዚ ኣብ ትግራይ ጉባኤ ክትካየድ ትኽእል ብባርኾት ናይ ዝኾኑ ኣካላት እያ ብሓሳብ ብርኪ ማለት እየ እዚ ማለት በቃ ትጠቕመና እያ ኢሉ ዝሓሰበ ኣካል እዩ ከካይዳ ዝደሊ ክኸውን ዝግባእ ግን ብሩእይ ኣሰራርሓ እዚ ማእኸላይ ኮሚቴ እዚ ብቁፅሪ ጎዲሉ ኣሎ بعقم تداخل ولا لازم مملع أقداس خوين ترخي ولا بيجبط مالتي سلازي بأقداس النوتو يو تقبع يخص وعز اللومبر بفقادن ببارخوتن زخون أكار يخون بأقداس النوتو تزي تخيدو انتاي كقاتم زغيلي كلتم مارتين زلا وي نعو بتتكم من قدي تمشي على ፀገም የውሉን ኢሉ ዝኣመነ ሓይሊ ተቃውሞ ብዘይምስማዕ ናብኣ ክሳለ እዩ ወይ ድማ ብፍፁም ሕጋውነትና ከይመለስና ናብ ጉባኤ ክንኣቶ ኣይንኽእልን ብዙሕ ፀገማት ኣለና ኩናት ከልዕለልና እዩ ምስ ፌደራል መንግስቲ መቸም ዜራ እታ ሰላም ንህዝቢ ትግራይ ከም ሰላም ጥራሕ ዘይኮነት ትቐርብ ዘላ ከከም ኣድላይነቱ ከም መፈራርሒ እውን እያ ትቐርብ ዘላ እዚኣ ከምዚኣ ከይትኾነና እዚኣ ከምዘይትኾነና أيلينا نجلس بعد رقم أزي بتزوار من جد راح يكون بقطة ما يصلات أجندة مفصامي أو وش حوحت هالو أو وش أوجزام محدار هالو أو قرقار هالو زي كده سمعت زي حبي تيجيك تعرف كلا اللوي أما ودا تاجس انتهينا نقبري حدا أو سلطن بوليتيكا مخاط دموي مسواتي أبزت أنا قدر حزبي تصاوت حبيتي ناي معلتات تنويح ناي وارحي كل جهدي أبي أحمد بحرز كله موتاريهم بحرز كله وركيهم تشفين استرفه على حدا قطفت أيولم كله تجاهدي مالتي الأبي أحمد نزل تقرأ كموجو سازخل بوليتيكيا كله يخلن ناي قانق على وقت تزي كوين مالتي كذا هاجر زياسي سخاتكم موتور سلزغونكم سخا مكينة سلزغونت سخمت زي هالهم كتنكسا زي تغلن إلو نهلونا هاجر كل في محاور غيرو يغميتنا باف تغوار دما هاجر زي أختهلو تغوينا سخاتكم كتطفقوا لكم إلو نال تغواراتي مالتي upside down بقلوات مالتي لذلك يقول لي بحبيتي زي قونا بقى حوحات زي مچو ወይ ሕወሓት በቲ ዘኒሃቶ ኣይትኾነንን ከምዚ ክትከውን ኣለዋ ኢሉ መሰረታውነታ ማለት ሕወሓትነታ ብዘጥፍእ መንገዲ ንኣብነት ስማ ተቐይር ካብቱ ሓደ ሕጋውነታ ተኸልኪላትሉ ዘላኮ ስማ ተቐይር እዩ ስም ቀይር ድማ ንዕኮ ተባሂላ እያ
لازم نحقاونتها بتزنورته نحقاونتها زي قالس أكل سم كتقير اللي زبل يأمنوا لي مالتي ولا وش تعوهات يالو يأمنوا لي مالتي عزي كم زي عينة أمنة زلو أكل أو وش تودوا حات نحرها لي ወይ ካሊእ ውድብ ካሊእ ፓርቲ መስርት ወይ ናብ ብልፅግና ከይዱ ምስ ብልፅግና ይስራሕ ናይ ብልፅግና ሕቶን ብቲ ስም ተቐይር ዝብል ምክንያቱ እዚ ስም እዚ ብታሪክ ምስ ህዝቢ ተኣሳሲሩ ስለ ዘሎ ህዝባዊ ድጋፍ ንምርካብ ምክንያት ይኸውን ስለ ዘሎ እዚ ስም እዚ ብምህሳስ ኣቢልካ ተቐባልነታዊ ምህሳስ ይከኣል እዩ ካብ ዝብል ስልሒት ወይ ካልኩሌሽን ዝመፀ እዩ ምንም ሕቶ የብሉ ስለዚ ህዝባዊ ተቐባልነታ ንክትልሕልሕ ህዝባዊ ተቐባልነታ ንክትቅንስ ኣብ ዝቐረበ ፕሮፖዛል ሰብስክራይብ ዝገብር መሪሕነት ኣብ ውሽጢ ውድብ ህወሓት እንድሕር ሃልዩ በቃ ውድብ ክቕይር ዘለዎ ዝቐረበ ውድብ ድማ ብልፅግና እዩ ምክንያቱ ሓሳብ እንድሕር ገዚእዎ ናብ ብልፅግና ምእታዊ እዩ ክምረፅ ዘለዎ ምንም ሓደ ክልተን እዙይ እንተሸፈንካዮ ፅዋሕ ተርፈ ኣይኮነ ምክንያቱ ብትግርኛ ክመፅእ ይፅዋዕ ብትግርኛ መመስዋዕቲ ካብ ንኸፍል ሽልዶ ንቐይር ምስታ ግዜ ሰመራይዝ ክትገብረለይ ምስ ግዜ ምእንታን ምስቲ ዘሎ ማለት ኦፖርቹኒቲን እቲ ዝኸይድ ዘሎ መሬት ዘሎን እንዲና ሕዚ ንርኢ ዘለና ኣጋጣሚታት ኣለዉ ተዕድላት ኣሎ ዕድል ኣለዎ እቲ ግዜያዊ ምሕዳር ኣድቫንቴጅ ክወስድ ይኽእል እዩ ሕወሓት እስካዕ ሕዚ ሕጋውነታ ክምለሰላ ብሕጋዊቲ ከተባሂላ ክትምዝገብ ወረቐት እምበር ኖርማሊ ሕጋዊት ውድብ ኮይና እያ እውን ትደራደር ዘላ እኮ ተዘይትኾነ ይደራደራን ይትመልሲ ነገር ግን ነትናታቶም ሽርሒ ከቃልዕ ብዝኽእል መንገዲ ክሰርሕሉ ዝኽእልሉ ዕድል እኒሄሞ ክሰርሑ ኣለዎም እዩ ዘይደልይዎ ኮይኖም እንተዘይኮይኖምሲ ክሰርሕሉ ዝኽእልሉ ዕድል ኣይሰኣኑን ብዝብል ክነቕምጣ ንኽእል ኢና ምስ ግዜና ዝመስለኒ ምናልባሽ ዝተረፈ ካልኦት እንተሃልየን ሰመራይ ዝግበር ሕፅረ ኣቢልካ እሞ ክንዛዝም ልዕሊ ሰዓትን ፈረቓን ከድና ስለ ዘለና ተመሊስካ ምእታው ስለ ዝሓይሽ ኢለ ትክክል ኣለኻ ናይ እኹል እዩ ስለዚ ሕዚ እውን ኣብ ግምት ክነእትዎ ዘለና እቲ ውሽጣዊ ናይቲ ውድብ ፈተና እቲ ዝዓበየ ናይ ውድቀት መንገዲ ምዃኑ ኣብ ግምት ብምእታው እዚ ውድብ እዚ ናፅነቱ ሓልዩ ብስርዓት ንሰንሳቱ ክፈታተሽ ዝተፈታተሾ ነገር ሒዙ ድማ ናብ ሓፋሽ ናብ ናቱ ሓፋሽ ማለት እዩ ጉባኤተኛ ቀሪቡ ኣብኡ እውን ናይ መወዳእታ ምፅራይ ተኻይድሉ ኣብቲ ዝቐረበ ናይ ገምጋም ውፅኢቶም ማለት እየ ዝውሰኽ ተወሲኹ ዝቕነስ ተቐኒሱ እቲ ክማላእ ዝግብኦ ዓቕሚ ክማላእ ድሕሪ ምምላእ እቲ ዓቕሚ ድማ መሪሕነት ክመዓራር ኣለዎ ኣብዚኣ ሓንቲ ቁልፊ ነገር ኣላ ምምዕርራይ ይከኣል እዩ መሪሕነት ማእኸላይ ኮሚቴ መሪሕነት ከመዓራር ይኽእል እዩ ጠፊእና ኣይኮነን ኣብዚ ሕዚ ሰዓት ንብል ዘለና ማ ግልፂ እዩ ኣብዚ ሕዚ ሰዓት ካብቲ ዘኒሆ ዝበኣሰ ተዘይኮይኑ ዘሐሸ እትብሉ ኣካል የለን ኩሎም ክልተ ምክንያት ኣቐሚጥና ኮይና ናይ ቁፅሪ ምጉዳል ገጢሞለት ማእኸላይ ኮሚቴ ልዕሊ ዓቐን ማለት እዩ ልዕሊ ዓቐን ናይ ቁፅሪ ምጉዳል ገጢምዎ ኣሎ ከምኡ እውን ናይ ዓቕሚ ድኽመት ገጢምዎ ኣሎ ኢልና ኣለና እቲ ዝጎደለ ብኣካል ዘየለ እዩ ኣብቲ ማእኸላይ ኮሚቴ እቲ ዘሎ እውን ዓቕሚ ደኺሙ ኣሎ ካብቲ ዘሎ ዝሐሸ ተባሂሎም እንዲኦም ተመሪፆም ተምኡ ዘለዉ እቲ ካብኡ ወፃእ ዘሎ ካብኦም ዝሐሸ ዘይኮነስ ካብኦም ዝተሓተ ውፅኢት ካብኦም ዝተሓተ ናይ ግምገማ ደረጃ ዝሓዘ እዩ ሕዚ እቲ ካፍቲ ትመርፀሉ ዕድላት ወዲኡ ናብ ምጉጅጃል ናብ ምስንጥጣቕ ዝኣቱ ዘሎ ዝጎተመ ሓይሊ እዩ ኣብ ውልቀ ሰባት እምበር ኣብ ብሄራዊ ኣጀንዳታት ዘየውግዕ ዘሎ መሕተኽተኹ ሓይሊ ኮይኑ ኣሎ ስለዚ ዝምረፅ ብዘይብሉ ብርኪ ኩሉ ኣብቲ ሕትኽትኽ ይልንቆጥ ስለ ዘሎ ናብ ጉባኤ ከይዱ እንተስ ብሙሉእ ድዩ ክቕየር እንተስ ብውሱን መልክዑ ድዩ ክቕየር ብዘየገድስ ብቁፅሪ እውን ይማላእ ብዓቕሚ እውን ይጠንክር ብቁፅሪ ምስ ኣማላእኻ
ዓቕሚ ዘለዎ ሓይሊ ምስ ኣከብካ ካብ ዓቕሚ ዘለዎ እውን ትዝሕሸ ዓቕሚ ዘለዎ ንቕድሚት ብምምፃእ ኢኻ መሪሕነት ተመዓራሪ ሕዚ ግን ምድጃ ስለ ዝቀያየርና ዝጥዕም ፀብሒ የለን በዚ ብርክዚ እዩ ወሪዱ ዘኔት ማእኸላይ ኮሚቴ ኣብቶም ዘለው ተስፋ ስለ ዝቆረፅና እዩ ብግልፂ ቋንቋ ማለት እዩ ማለተይ ኣብቶም ሕዚ ዘኒዩ ማእኸላይ ኮሚቴ ሲ ተሓቂኖም ከምፅዎ ዝኽእሉ ለውጢ ተስፋ ዘቁርፅ ብርክ ስለ ዝበፅሐ ናብ ጉባኤ ክኸዱ ኣለዎም ካብቶም ዘለው ጥዑያት ክወፅሉ ዝኽእሉ ብቑዓት ክወፅሉ ዝኽእሉ ኣግባብ እንተሃልዩ ጉባኤ ከም ኣይግበራ ብሱሩ እዚኦም ኩሎም ዓቕሞም ተፀንቂቑ እዩ ሓዱሽ ዓቕሚ ዘለዎ ኣካል ኢና ንመርፅ ሰይቱ ጉባኤ እውን ስለዚ ኣብዚኣ ብግልፂ ቋንቋ እታ መድረክ ተሳልያ መስማዕ ፀገማ ኣብ ዝበፂሓ ኣላ መዓት ጣልቃ ኣታውነት ኣለዎ መዓት ጥሕሰት ናይ ሕገ ደንቢ ናይቲ ውድብ ኣለዎ ብዙሕ ምባል ይከኣል እዩ ኣብ ዝሓለፈ እውን እናገለፅና ስለዝነበርና ማለት እዩ ክገማገሙ ክነቃቀፉ ብደንቢ ይገማገሙ ይነቃቀፉ እዚ እውን ዝፅላእ ኣይኮነን ምምዕርራይ ዝምልከት ግን ትማሊ እቲ ካብቲ ዝተሓተ ዓቕሚ ዘለዎ እዚ ዝሕሽ ተባሂሎም ዝመፁ ኣካላት ዝሐሸ ውፅኢት ዘየምፅኡ ተሪፎም ሎሚ ከምዚ እናተናቆትና እቲ ትማሊ ካብኦም ዝተሓተ ዝተባሃለ ኣካል ናብ ቅድሚት እነምፀሉ ወይ እውን ንሰብ ግምት እቲና ንምምዕራይ ንፈቅደሉ ኩነታት እንድሕር ደኣ ንቕበል ኮይና ግን ዋ እንታይ ዝበሃል ዝብእ ፈሪሕ ናብኦም ተደየኩስ ነብሪ ፀኒሑ ንዝበሃል ነገር ይኸውን ማለት እዩ ንዝበኣሰ ውፅኢት ብድፍረት ተኣትወሉ ሞራል የብላን ትግራይ ኣብዚ ሕዚ ሰዓት ክኸውን ዘለዎ ንዝሐሸ ውፅኢት ኣሰራርሓ ተኸቲልካ ጉባኤ ምፅዋዕ እዩ እምበር ካብ ኣለዉ ካልኦት እኮ ካብ ወያነ ዝመርሐና ዋላ ሰይጣን ይምርሐና ዝበሉ ሰባት ሰሚዕና ኢና ኣብ ዝሓለፈ ኣብ ትግራይ እውን እንካብ ከምዚ ዝኸውን ዋላ ከምዚ ዝብሉ ሰባት ክህልው ይኽእሉ እዮም ይቅርታ ግበሩለይ ኣብ እንግዳዕ ህዝቢ ኮይንካ ከምኡ ክበሃል ኣይከኣልን ስለምንታይ ንመን ክጥዕሞ ካብ እከለ ኣብዚኣ ዝሪኦ ወይ ካብ እከለ ከምዚኣ ዝኸውን ሲ ዋላ ውድብ ይፍረስ ዓይነት ነገር ዋላ እቲ ዝሓመቐ ይምፃእ ዓይነት ነገር ኪድ እታ ስልጣን ናብ ዘልዕልካላ ቦታ ናብ ዝተረከብካላ ቦታ ኣቐምጣ ናብ ጉባኤ ውሰዳ እዚኣ ትከውን ዘለዋ ትኸውን ዝግብኦ እዚ እዚ ከይኮነ ተሪፉ ክመፅእ ዝኽእል ነገራት እንታይ እዩ ዝብል ካልእ ግዜ ክነውግዖ ንኽእል ኢና ብዙሕ ነገራት እዩ ሓላፍነት ክወስደሉ ዝግብኦ ኣካል እውን ግን ካብ ብሕዚና ነፅርና ክንከይድ ዘለና ናብ ጉባኤ ክንከይድ የብልናን ዝበለ ኣካል ድሒሮም ዝመፁ ሳዕቤናት ብምልኦም ተሓታቱ ንሱ እዩ ዝኸውን ምንም ኤግዛክትሊ ትክክል እዩ ዘይሩ እቲ ህዝቢ ስለዝኾነ ዝሓፅባ እቲ ህዝቢ ስለዝኾነ ዝሃንፃ ነታ ውድብ ዘስተኻኽላ ናብ ህዝቢ ምውራድ ናብ ካድረ ምውራድ ናይ ግድን እዩ ዝብል ከነስምረሉ ናይ ዝዕለት መልእኽቲ እውን ክንገብሮ ማለት እዩ ፅባሕ ይኹን ሎሚ ምናልባሽ ሎሚ ድሕሪ ሰዓት እዮም ክጅምሩ እዩ ተባሂሉ ዘሎ ኣብዝዩ ዕድል ገጢምዎም ኣትዮም ተሳተፍቲ ንዝኾኑ እታ ዘላ ዓባይ ሌጋሲ ክገድፍዋ ዝኽእሉ ካልኣይ ግዜ ኣትዮም ኣብ ናይ ሕወሓት ማእኸላይ ኮሚቴ ኣትዮም ከፍትፍቱ ዕድል ዝገጠሞም ዋላ ሕጋዊ ይኹን እቲ ሕጊ ደንቢ ናይቲ ውድብ ኮምፕሮማይዝ ተገይሩ ዋላ ይኹን ዕድል ዝገጠሞም እታ ካብ ህዝቢ ዝተረከብዋ ካብ ካድረ ዝተረከብዋ ስልጣን መሊሶም ዓቕሚ እንድሕር ዘይብሎም ከረክቡ ኣለዎም ተማዕራርዮም ክምለሱ እውን ክገብርዎም ክኽእሉ ኣለዎም እዚ ከም ዝገብሩ ተስፋ ብምግባር ንሎም በዚ ክንዛዘም ባሻ ኣብ ዝቕፅል ካልኦት ዓበይቲ ዛዕባታት ሒዝና ክንመፅእ ኢና ብጣዕሚ ነዊሕ ስለ ዝፀናሕና ነውሓና ካብዚ ንላዕሊ ተዘይቀፀልና እዩ ዝሓይሽ ማለት እዩ ነገር ግን እቶም ዛዕባታት ግን ተራእዮም እዮም ማለት ኣይኮነን ኣይተነኽኡን ብዙሕ ሰብ እውን ኣይሰርሓሎምን ስለ ዘሎ ንምንታይ ኣይፈልጥን
ደጋጊምና ተራኺብና ክንሰርሓሎም ኢና ኣብቶም ዝቕፅሉ ካልኦት ፕሮግራማት ንሎሙ ግን በዚሁ ተዛዘምና ይሓይሽ ይብል ግርም ዶክተር ሃይለ ክብረት ያበለይ ታንክ ዩ ክቡራትን ክቡራንን ደደቢት በዚሁ ሰዓት እዚ ነቕርቦ ተወሳኺ መደብና መደብ ካባኹም ናባኹም ኢና እናተኸታተልና ፀኒሕና ምስ ባሻ ዝገበርናዮ ፀኒሒት እውን እዚ ይመስል ሓሳብ እንተልይኩም ርእይቶ እንተልይኩም ኢሜይል ክትገብሩልና ትኽእሉ ኢኹም ኣብዚ ኣብ ቻት ቦክስ ትፅሕፍዎም እውን ሕቶ እንተዝኾኑ ነይሮም ርእይቶኹም እውን ነቱ ዘሎ ያው ድጋፍ ጥራሕ ስለ ዝኾነ ተንብቦ ትኽእሉ ኢኹም ተመሊስኩም ዲስፕሌይ ምግባሩ ኦልሬዲ ምድግጋም ስለ ዝኸውን ኢልና እንተዘይኮይኑ ሕቶታት ተዝህልው ነይሮም ክምለሱ ነይሮም እዮም ንዳሕራይ ርእይቶኹም ቅድም ኢልና ኢና ንልጥፎ ትርእሲ ተወሰነ ፕሮሞት እንዳተገበረ ይፀንሕ ኣብ ቻናልና ኣብ ደደቢት ሪቪውስ ክትርእይዎ ትኽእሉ ኢኹም እዚ ንሱ ርኢኹም ተዳሊኹም መፂኹም ብሓሳብ ብደንቢ ድምፂ ብዘይብሉ ብፅሑፍ ጥራሕ ከተከራኸሩ ትኽእሉ ኢኹም ኣብቲ መደብ እውን ክትሳተፉ ትኽእሉ ኢኹም ብምባል መልእኽትና ክናፍልጥ እፈቱ ናይ ሎም ዝነበረና መደብና ግን ነዚ እዩ ዝመስል ነይሩ ፅባሕ ብተመሳሳሊ ሰዓት بخالي زعبا خنراخ بينا سكعشعو سلام ساخم سلام عوات المستجقنا هزبنا أخوان تمنيتا إيو تقرأي تعوات ደደቢት ሚዲያ ካብት መስረት ጀሚሩ ክሳብ ሕጂ ኣብ ረብሓ ህዝቢ ትግራይ ጠጠው ኢሎም መስዋዕትነት እናኸፈሉ ጸንሑን ንረብሓ ህዝቢ ቀጻሊ መስዋዕትነት ንምኽፋል ድልዋት ዝኾኑን ሰራሕተኛታት ሒዛ ኣብ ስራሕ ትርከብ ሚድያኹም እያ ሚድያኹም ደደቢት ሚድያ ካብ ማሕበራዊ ሚድያ ዩቲዩብ ናብ ራድዮ ወጋሕታ ካብ ራድዮ ወጋሕታ ናብ ሳተላይት ንኽትድይብ ኣባላትን ሰራሕተኛታትን እዛ ሚድያ ብዙሕ ጻዕርን ድኻምን ኣሕሊፎምን እዮም ኣብዘን ዝሓለፋ ወሰንቲ ናይ መኸተ እዋናት ኣብ ጎኒ ደደቢት ብምስላፍ ዝኸኣልኩም ወዝወፈኹም ኩልኹም ከዓ ምስጋና ይግባኣኩም ከም ትካል እውን ብደደቢት ሚድያ ቢልኩም ንህዝብኹም ድምፂ ንምዃን ክሳብ ሕጂ ንዝገበርኩም ወፃዕሪ ዘለና ክብርና ኣዳን ክንገልጽ ንፈቱ በዚ ምኽንያቱ እውን ደደቢት ሚድያ ወሰንቲ ስራሕቲ ሰሪሓስ ብህዝቢ ትግራይ ተስፋ ካብ ዝግበረለን ሚድያታት ሓንቲ ኮይና ትርከብ بعين ጸላእቱውን እንኮ ፈተናና ኢሎም ለይትን ቀትርን ክብድህዎ ላሕናበሉ ይርከቡ እዚ ከዓ ናትኩም ድጋፍ ብምሓዝ ተሰርሐ ምዃኑ ክነረጋግጽ ንፈትዎም ጸላእቲ ህዝቢ ትግራይ ኣብ ስራሕን ልምዓትን ዘይርከቡ መድፈዖምን ድፈዖምን ሚድያ ገይሮም ኣብ ልዕሊ ህዝቢ ጽንተት ዝእውጁ ህዝቢ ምስ ህዝብን ህዝቢ ምስ መራሕትን ብሚድያ እናባልዑ ዝነብሩ ምዃኖም ብተግባር እንሪኦ ሓቂ እዩ ጸላእትና ብሚድያ ኩናት ኣውጆም ማዕልያ ዘይብሉ ግፍዕታት እንተፈጽሙ ነዚ ኣውጆም ዘተግበርዎ ወፍሪ ዘርኢ ምጽናት ንምጥፍፋእ ድማ ኣብ ሚድያ ተተኺሎም ውዒሎም ይሓድሩለዉ ስለዝኾነ ድማ ኣብ ትግራይ ነዚ ሽርሒ ጸላእቲ ዝተረድአ ማሕበረሰብን መሪሕነትን ንኽህሉ ግደ ሚድያ ዓብዪ ተራ ኣለዎ ኢልና ንኣምን ካብዚ ብተወሳኺ እውን ዘላቒ ህልውና ለውጥን ትግራይ ንምርግጋጽ ናይ ሚድያ ረብሓ ዝተረድአ ህዝብን ምሕደራን ክህሉ ይግባእ ሚድያታትና እውን ነዚ ዝርዳእን ዘላቂ ዝኾነ ህዝባዊ ግልጋሎት ዝህባን ኾና ይግባእ ደደቢት ሚድያ ካብቲ መስረት ጀሚሩ ክሳብ ሕጂ ኣብ ስራሕቶም ስራሕት ኾነም ንቐጻሉ እውን እዚ ተረዲኣት ጓዓዝ ከም ዘላ ህዝቢ ትግራይ ምስክር እዩ ነገር ግን ኣብዚ ሕጂ እዋን ኣጋጢምዋ ዘሎ ፋይናንሳዊ ሕፅረት ኢደ ኢልካ እንተዘይተፈትሑ ዕላማታታ ኣብ ምዕዋት ኮነ ህዝብና ዝደልዮ ግልጋሎት ኣብ ምሃብ ከቢድ ፈተና ክገጥማ እዩ ስለዚ ድማ ውስጥ እንደገን ዝርከብ ኩሉ ትግራዋይ ፈታው ትግራይን ደጋፍ ቃልሲ ህዝቢ ትግራይን ሚድያኹም ደደቢት ሚድያ ካብ ዕለት 24 ጥቅምቲ 2016 ዓመተ ምህረት ሳብ 29 ታሕሳስ 2016 ዓመተ ምህረት ዝጸንሕ ናይ እቶት መተኣኻኸቢ መድረኽ ስለ ዘዳለወት ኣብዚ ንኽትሳተፉ ብኽብሪ ንዕድም ኣብ ሃገራት ኣፍሪቃን ትግራይ እውን ሓዊሱ ማእኸላይ ምብራቕን እትርከቡ ድጋፍኩም ናብ ባዶ 987 ባዶ 4 59 31 ባዶ 1 ሕጋዊ ኣካውንትና ጥራሕ ዝከኣለኩም ብምልኣኽ ሚድያኹም ክትሕግዙ ከምኡውን ኣብ ኣውሮፓ ኣሜሪካን ኣውስትራልያን እትርከቡ ከዓ ሃገር ኣውስትራልያ ተኸፊቱ ናብ ዝርከብ ሕጋዊ ናይ ሚድያና ባንኪ ሕሳብ ቁጥሪ አካውንት ኔም ደደቢት ሚዲያ አካውንት ናምበር 979444388 BSB ባደሾመንተ 27 ባደሾዋተ ናሽናል ባንክ ኦፍ አውስትራሊያ NAB
ስዊፍት ኮድ ናታ ኤዩ 33 ባዶ 2S ብራንች 23 ሳብ 25 ውድላርክ ስትሬት ሊዝሞር ኒው ሳውዝ ዌልስ 2480 ዝከኣለኩም ብምሕጋዝ ሚድያኹም ክትቐጽሉ በትሕትናና ሓትት بتوساهون بزوم ناي GoFundMe, PayPal and membership form link تاتون حاجز مقوار كم زكال كنحبر نفتو كبرن موغوسن نتو من هلاوة تقراي كبلو كبور مسوات النزخفلو ناي تمال اللومن سماعتات نام ميدياهم ددبيت ميديام